كموتاتس يسوع كريستوس دق إلو سلام نأخذكم إلو آمين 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 أبزبوتاز بتفعل عليه فرحات مسيحهم صباح زبل قدر كولهم أنتي نايت صباح أواي زحاز نايت صباح دبدب زحاز نايت صباح ملأت زحاز نايت دهر صباح زحاز نايت سولست ورحي ملأت زحاز نايت زمت شدش ورحي له دبدب حيزو زفرارحكم زبله كله عوتناتكم يبي يسوع آمين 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 عوتناتكم أنا نقول له سيطان إذن راح يصلوا لهم أنت أبغدايكم حالي فيصلي الله عوتناتكم آمين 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 سيطان إذن راح يكبرني أي قبل بيجون راح يفلتني أنا زاربو راح كقطر مخوانو أنا دزاربو زبالة كله أخرانو كفرس مخوانو أنا دزاربو زبالة كل هاللويا نجراتكم زفوس أنا دزاربو زبالة أنا كزارب كله أنا كزارب كله أنا قبل كله أنا قلق قبل كله أخران كم زو يأمن آمين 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 سيطان كسم أنا تراي تعزيز سيطان كسم بقى أذني كهبن نتراي زلوا آمين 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 أذنو تهيبوني بقى تعويت الله راديكادو ساتايا لاباس ليس هزب زنجر زلك أقل مشاتي آمين آمين أنتي خو تأكيد ولا تركم نجركم زلك أقل مشاتي أنتي كتجروا تأكيدكم الله بركاتكم زلك أقل مشاتي آمين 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 كم يتيلكم زلك عملا خبز الله عليك كاورس زباي هاي منجست أبسل زلوا بس أنا بمنجستون لما أنتي عليكم تأتون مشاتي آمين كم جن أبزبو تعزي كم تقبل زلهم سبعة يكونكم السيطان معركة اللي كأوش كله تتريوه هاللويا سنكل كلنا هاللويا أبكر ما يكود كل يزر يزلهم سلام من تاي هاللويا سيطان من ما يفلتني ساعات أي حيش كاب سيطان زابر تمسكين ساعات أو أي حيش اللي حلنا اللو ساعات كيت عيسرق أحسه بقى ساعات هركوت سرحتني ساعات أنتي هركوت مصحف قدوس كم زبلو نصاص سرحتني يزبلو هركوت يزبلو نزدابيلوس كنتا يبلو سراقي بلو قتالي بلو حساوي بلو እዚ ሽም ዳቢሎስ ጻጻ ይሐይሽ ብለኩም አለሁ ፍጡር እኮይ ናይ እግዚአብሔር ፍጡር ሰይጣን ካ ፍጡር ናይ እግዚአብሔር አገልጋሊ እግዚአብሔር ነሩ ብድንገት ሰፈር እግዚአብሔር ቦታ እግዚአብሔር ምስተመነ ብትዕቢቱ በመልኩ ምስተአቤ ካብ ሰማይ ዝወደቀ ካብቶም ክሩብ ዝነበረ አገልጋሊ ዝነበረ ናይ እግዚአብሔር እዩ ምንም ዘይፈልጥ ከምዚ ጻጻስ ተፈጥረ ማለት ግን እሱ ሐሳው ተባህሉ ሰራቀ ተባህሉ ቀታለ ነፍስ ተባህሉ ሽሙ እዚዩ ጻጻኸ ህርኩት ሰራሕተኛ ተባህሉ በጊዜ ሃጋይ ንጊዜ ክረምት ዘልዮ ዘበለ ሁሉ በጊዜው ተሰሪዑ በኩርስኩም ይሐልፍ በእግሩኩም ይሐልፍ በመገድኩም ይሐልፍ ዝደቀቀ ፍጥረት ጻጻ ተሐጋጊዙ መስረ ስርዓት ሂዙ ተሐጋጊዙ ነሐጋይ ዝሆኑ መግቢ يأكل مالت ساعتنا أباشان استثيرك جزء بالليل نزبلك أبصراحة يزلخو أب أيو يزلخو بلك نمنتاي جنا وينتر كيما تقوله برد كيما تقوله سي بقى نجوز خونني نجزيوز خونني نعوان زخونني يأكل الله كويس بلك الله بس عفوا بس كيف تقوله هركوت سرحتني إلو سيطانك قتالي حساوي متاللي أكوي فتاني تباهلو أزخولو أسماتيو نزل سيطان زخا حدا فطور كم زخونه كرداكم زدلو زخدو زلخو مغدي مالتي ስለዚህ ንሱ እዝኑ ጸልዩ ሰምዓኒ ድኻም ክዛረብ ከለኹ ካብ ድኻመ ዘሚሩ ገለ ክብለኒ ዝደሊ አነ ግን አወት ክዛረብ ከለኹ እዝኑ ሒዙ ዝበርር ካብ አይ ማለቲ ዝሓድም ማለቲ አላህ ሰልሐዋቲ ደሞ አንቲ አብ ህይወትኩም ፓወር ክዛረበ ኃይል ቃል ክዛረበ ኃይል በረከት ክዛረበ በኢየሱስ ስም ቃልና ክዛረበ ምጥሐት ምስጋር ክዛረበ ፈውስ ክዛረበ በኢየሱስ ስም ከረን ክገዝ ከለኹ آمين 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 سيطان أتصيكم أي تحلفون إلكم بقى من السيطان تطو مالت انتايز بحالزي تشتو توهيبكم بقى مسؤول بخوي تلقصوا زلهم لما أنتنا عواج كلمة يقول آمين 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 كم قال استلعله كم كل بيت قال استلعله نجركم تخافيتوا توصلوا بشتى آمين بولجو السوء كل السوء عقد قال ترايد صبة كتزارب كلها كنكالي آمين آمين كتزارب كلها برقاك فت كتبل كلها أتشاكاتو سيتكي رادي كادو ساتايا لباس آمنتي كزارب لهم آمنتي بايجن هو الراسي كاتايا أبزو تازي آمنتي الله بلنسك الله داولكم صحافو أنا آماني كابل عليه دزارب زلخو بلو كابتي يمان أملاك استقامت كل سفرة እግዚአብሔር ካብኡ دزارب زلخو آمين I am ambassador ክርስቶስ بلو أنا prime minister ناي ክርስቶስ أنا اللي ناي ክርስቶስ سيد كاتراسب كتكوني كالي نورمال سب كتكوني كالي بقى بخاي كتكوني كالي منصر صار كتكوني كالي مغرم كتكوني كالي زي تاكم يكتبلي كالي هاليلويا ግን ከእትቃል ዝብለካ አንተ ያኸስኻ በክርስቶስ አሪያ በክርስቶስ ሃያሪኻ በክርስቶስ ወሪስካ ያኻ በክርስቶስ ወጽኢኻ ያኻ ኩሉ በክርስቶስ ተባህለና አኻ ተፈጽሙልካ ስለዚህ አብ ተፈጸመ ምክረ አምላክ ኢኻ መጽኢኻ ዘለኻ እንደገና ነቲ
قتال خونه نتحسو خونه نتكفو خونه كترقصلو زخله حيل دما توهيبو كالو ادريس ناي سيطان دما تنغير كالو ابي ادريس ناي سيطان تلكاني اب قطر ጫማ ካይዘሎ ዳቢሎስ አበይ ዘሎ አድራሹ እንዳደሊካ اب قطر ጫማ ካይዘሎ اب قطر ጫማ ካይዘሎ ንክነግረካ በቃ ኣብዚ ጂፒኤስ አቲካ ሰይጣን አበይ አድራሹ ተልካዮ اب قطر ጫማ አሎ ከመይልካ ኮም ትብላለካ አቲርካ አምላክ ሰላም ፈጢኑ ዳቢሎስ ኣብ ትሕተ እግርኩም ክቁጥቁጥ ቆይሉ ኣብ ትሕተ እግርኩም ኣብ ትሕተ እግርክ ይዘሎ ዳቢሎስ አበይ ዘሎ ኣብ ትሕቲ እግርኺ ሰላም ዝኸልኣክ ዘበለክ ትረግጽዮ ተመን እንቅርቤ ሽደና አንበሳ ማንም አይነት ክትረግጺ ኃይል ሰይጣን ተዋሂቡ ኩሎ አሜን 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 ሎሚ ጸላኢኩም ከም መብረቅ ወድቅ ኣሎ ኣብዚ ቦታ እዚ አሜን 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 እንቱ እንዳራእየኩም ናብቲ ዝተባሃለልኩም ቦታ ክትኣቱ ከለኹም ርእየኩም ኣለኹ ክትጎርሱ ከለኹም ርእየኩም ኣለኹ አሜን ሓደ ሰብ ኣሎ ሎማ ኣንቲ ቼንጅ ፕሌስ ዝገብር ስፍራ ዝቀይሩ ሰባት ረለኹ ቦታ ዝቀይሩ ሰባት ረለኹ አነ አባስ ጥራሕ ከም ዝመውት አምላክ ተዛሪቡን ዘሎ ዘይዛረብ ጠባይኛ ዝመስል ባህሪ እንዲዩ ፋሚሊና እንዲዩ አቦይ ኮሚዮ አደይ ከሚያ ሀትነይ ከምአያ አቤተሰብና ንዛረብና በቃ ስቆይና ንብል ጠባይኛ ታያትና ጠባይኛ ትመጸካይ ተዛረብ ይልካት መንፈሳው ዓለም በል ይልካ ክትብል ከለኻ ከረንክ ገዝ ይልካ አሜን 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 ንቀል ይልካ ክትነቅል ከለኻ ማን ክነቅለልካ ኣብ ዘመን እዚ አይ ኮደ እናትካ ክነቅለልካ ናይ ርእሱ ክነቅላይ ካለን ሰባለሁ اللهم قدسان ناير اسوك نقلاي كالن نقل الله يزبال نقل حج تنقل والله بزبوتا زهونك تمنقص والله زشغلك كازبل اي تحلفن زبلك زكلكلك كازبل تنقل والله كودغي امين امين اسك تفصم እንዳብልኩም ተፈጸመ እንዳብልኩም ጻፉ ተፈጸመ ወዲ ቆምበሉ አሜን አሜን ያሪኮ ከም ዝወደቀ አሜን ያሪኮ ታይ ኮይኑ ወዲቁ እሺ ኢየሱስ ኤላባዲ ነው ሞሴካ ያሪኮ ፈሪሱ አታ እስራኤል በአወት አቲዎ በቅ ልቦም መخيخو ጸላአቶም ንድሕሪት ሓዲሞም ዝና እግዚአብሔር ሰሚኦም በቃ መخيخom አታ ዘመክ ጉልበት አብዝሎ ጸላአትካ ራእዮም እንደውጻ ከመይ ከመጽኻ ጫው ተሰኪም ከመጽኻ አበይደኻ ግርግሱም ዲኻ ቀኒ ኣብ ጸሎት ደይብ ኣብ ተከረምስ ደይብካ ኣብ ለዓለምስ ደይብካ ኃይል እግዚአብሔር ክብር እግዚአብሔር ኣብ ዝቦታ እዚ ክሰርሕ ኮሎ ያሪኮ ክፈርስ ኮሎ አሜን መዝሙር ክኸውን ኮሎ ባህሪ ኤርትራ ተኸፊሉ ተሳጊሮም ከበሮ ክድክርዎ ኮሎ በመንታይ ተኸፊሉ አሜን አሜን ሞት ካደ ጽበዘሎ ህይወት ካክሪዩ አሜን ውድቀት ካደ ጽበ ኮሎ ትንሳኤ ካክሪዩ ድኽነት ካደ ጽበ ሀብት ካክሪዩ አሜን ኣብዚ ቦታ እዚ ሰሓቅ ካክሪዩ ሀዘን ካደ ጽበ ኃይሎም በአኻዝ ሆነ ኩል ጊዜ ውድሱኻ አሜን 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 ክብር ይሁን ለዝቆይታ ዛበር ተመስገን ይሁን እስከ እልልታሁም ለዝቆይታ ሃሌሉያ ሰይ ክብር ይታ ይሁን አሜን ኢየሱስ እልልታሁም ለዝቆይታ እልልታሁም አሜን ሃሌሉያ እልልታሁም ለዝቆይታ አሜን ራዲካዶ ሴሌ ፕራዳ ካያላባስ እልልታሁም ለዝ አምላክ እዚ አሜን አይ ተቋርጹ እንቱም ህዝቢ እልል በሉ ጥራሕ ናበይኹም ተቋርጹ እልልታሁም መለከት መስተነፈህ ዝስራሕ ነገር አለው እግዚአብሔር ተመስገን ይሁን my Jesus my Lord አበረክቲ ክመላለስ ተባህለኒ ታንክወርስ እርደ ሰይጣን እንዳፍረስኩን በአምላኽ ይሕጎሳለሁ አበረክቲ ክመላለስ ተባህለኒ ምታን ክወርስ እርደ ሰይጣን እንዳፍረስኩን በአምላኽ ይሕጎሳለሁ አበረክቲ ክመላለስ ተባህለኒ ምታን ክወርስ እርደ ሰይጣን እናፍረስኩ በአምላኽ ይሕጎሳለሁ ብዙሕ ምስጋና ወብዙሕ አምልኾ ወብዙሕ ዝማሬ ኢየሱስ ይኹን ንዓኻ ወአሻሕ ምስጋና ወአሻሕ አምልኾ ወአሻሕ ዝማሬ
ኢየሱስ ይሁን ንኣኻ መዝማረይ ንኣኻ እምበር ኢየሱስ ንምንድኣሞ መእላለይ ንኣኻ እምበር ኢየሱስ ንምንድኣሞ ይግብኣካዮ ይግብኣካ ንሃይለይ ሃዲስካለይ ጸሎተይ መሊስካለይ ንብኣተይ ደሪስካዮ ልበይ ሓጎስ መሊእካዮ ኢየሱስ ጎይታን ኣምላኽኒ ክብርነት ዝተሃርደገን ሸሪኹን እንኳን ደሓን መጻኹ ሎማ ኣንቲ ድማ ክብሪ እግዚአብሔር ክራኸበናይ እግዚአብሔር ተመስገን ይሁን ሃሌሉያ ዝሓለፈ ጊዜ ዝሓዝናዮ ትምህርት ኣሎ እግዚአብሔር ድማ ንቃሉ ባሪኹልናዮ ኦልሬዲ ሰማይ ተኸፊቱ ኦፕን ሄቨን ይዘሎ ናብቲ ናይ ቃል ጊዜ ክንሓልፍ ኢና ማለት እዩ እግዚአብሔር ተመስገን ይሁን ነዚ አገልግሎት እዚ ዩኒቨርሳል ሚኒስትሪ ሞባይላትኩም ከፊትኩም ሸር ክትብሎ ኣብ ፌስቡክ ኢየሱስ ክርስቶስ ጎይታን ኣምላኽኒ ዩኒቨርሳል አፖስቶሊክ ፕሮፌቲክ ኢንተርናሽናል ሚኒስትሪ እንታይ ይስርሑ ተልኩምኒ ምጽአት ጎይታ ዘእውጅ ሚኒስትሪ አሜን እቲ ኮኑ ዘአረገ ኢየሱስ ይመለስ አሎ ስለዚህ ሸር በልዎ ኣብ ፌስቡክኩም ኣብ ሜሴንጀር ዲው ኣብ ዋትስአፕ ዲው ኣብ ዝኾነ ሰብ ክርከበሉ ዝኽእል ሰብ ክሰምዖን ኣብ ዘለዎ ሸር በልዎ እግዚአብሔር ተመስገን ይሁን ስለዚህ ሰባት ብምስማዕ ቃል እግዚአብሔር ብምስማዕ እግዚአብሔር ተመስገን ይሁን ካብ ዘለዎ ጸልማት ኮነ ፈተና ኮነ ከምልጡ ይኽእል ማለት እግዚአብሔር ተመስገን ይሁን ስለዚህ ዝሓለፈ ጊዜ ዝኾነ ቃል ንመሃር ነርና እቲ ንመሃሮ ቃል ድማ እዋናዊ ዝኾነ ትምህርቲ ማለት አሜን አሜን ናይ ህልምን ራእይን ውህበት መምላስ ዝብል ነይሩ ማለት አሜን ናይ ምንታይ ኢለ ናይ ህልምን ራእይን ውህበት እንታይ ምግባር መምላስ ብዙ ሐሳባት እግዚአብሔር ተመስገን ይሁን ዝገብሩ ሰብ ዝገብሩ እንታይ ዝገብሩ ኢልና ዝሓለፈ ጊዜ ኮሙ ከይትገብሩ አሜን ቅዱሳን አሕዋተይ ሰብ ጌርዎ ጎረቤተይ ጌርዎ አኮይ ጌርዎ ሃትነይ ጌራቶ መሓዛይ ጌርዎ አርከይ ጌርዎ ይገብርዎ አለው ኢልኩም ከይትገብሩ አምላኽ በመንፈሱ ልክ ምስተዛረበኩም ዝኾነ ነገር ጀሚርኩም ኣብ ዝኾነ ቦታ ስጋብ ትውድኡ አምላኽ ተዛሪበኩም እቲ ዘጀመረኩም ዘፈጸመኩም ዘጀመረኩም ሰብ ኣይኮነን ዘወድአኩም ጎይታ እንደህር ኮይኑ ብጎይታ ጀሚርኩም ብጎይታ ክትውድኡ ጎይታ እንደህር አርእየኩም ነታ ጎይታ ዘራእየኩም ክትስዕሉ ነታ ጎይታ ዘራእየኩም ብርሳስ ጌርኩም ክትስዕልዋ ነታ ስዕሊ ድማ ኣብ ህይወትኩም ኮነ ኣብ ቢዝነስኩም ኮነ ኣብ ዝኾነ ቦታ እንታይ አይነት ስዕሊ ሂብኩም ጎይታ እንታይ አይነት ራእይ ሂብኩም ጎይታ እንታይ አርእየኩም ጎይታ እግዚአብሔር ተመስገን ይሁን ስለዚህ ሰባት ስለዚህ ይሪው አፖስትል ማይክ ታክሲ ዝውራሎ ታክሲ ንዘውር ኦቨር ይዝውራሎ ኦቨር ንዘውር ሱፐርማርኬት ከፊቱ ሱፐርማርኬት ንፈት ድኳን ከፊቱ ድኳን እንዳሰፌት ከፊቱ እንዳሰፌት እንዳሰፋይ ንክፈት እንዳመሻጢት ከፊቱ እንዳመሻጢት ንክፈት እንዳገለ ከፊቱ እንዳገለ ንክፈት በቃ ቆሞ አይነት ናብራ እዩ ዝነብር ዘሎ ዛስዋዩ ብዙ ሰብ ተኸናውሉ ዘይንሪኦ ማለት ምክንያቱ ነቲ እግዚአብሔር ዘርአዮ ዋጋ ከፊሉሲ አይትሪኦን ይኸ ዋጋ ከፊሉ እንታይ ትብሎን ይኸ አይትሪኦን ንምንታይ ዘይትሪኦ ዋጋ ከፍል ዘይትሪኦ ዘርአዮ የብሉን እቲ እግዚአብሔር ዘርአዮ ሰብ ግን ነቲ ነገር ክኸፍቶ ኮሎ ነቲ ነገር ክገብሮ ኮሎ እግዚአብሔር ስለ ዘርአዮ ነቲ ራእይ ንምግባር ነቲ ዘርአዮ ነገር ንምግባር አሎ ዝበሃል ጊዜ እዩ ሰዓቱ ዲው ዘመኑ ዲው ኢንቨስት ይገብር አላሁም ቅዱሳን አሕዋተይ ምክንያቱ ነታ ዘርአያ ስእሊ ስጋብ ዝውድአ ማንም ነገሩ እዩ ኣብኡ ዘለዎ ነገራት ኢንቨስት ዝገብር ስለዚህ ዘይረአዩ ሰባት ግን ድኳን ከፊቶም ኢሎም ይከፍቱ ትካል ከፊቶም ኢሎም ይከፍቱ ገለ ከፊቶም ኢሎም ይከፍቱ ገለ ኮይኑ ኢሎም ይገብሩ ገለ ኮይኑ ገለ ኦኬ ከመይ ይገብሩለው ኦኬ ከምዚ ገይሮም አለው ማኪና ገዚኦም 10 ማኪና ወሲኹም ሞኸዳ 10 ማኪና ንወስኽ ኦኬ ሞኸ ከምዚ ገይሮም አለው ታቤላ ቀይሮም ሞኸ ታቤላ ንቀይር ማዓጾ ሕብሪ ለኸየሙ ሕብሪ ንቀይር ሞኸ ከምዚ ገይሮም አለው ከምዚ ንግበር እንዳበሉ ሰባት ብናይ ሰብ ምርአይ ክኸዱ ኮለው ርኢና ተማሂርና ነርና ማለት እዩ ስለዚህ ንምንታይ ስለዘይርእዩ ስለዚህ ስለዝዓወሩ ዝዓወረ ሰብ ከዓ ክርኢ ስለዘይክእል ብናይ ሰብ ምርአይ ይኸዱ ሰብ ይመርሖም ናይ ሰብ ነገር እንዳረአዩ ይኸዱ ናይ ሰብ ነገር እንዳጠመቱ ይኸዱ ናይ ሰብ ነገር እንዳገበሩ ይኸዱ ማለት እዩ ኣብዚ ከምዚ አይነት ነገር እንታይ ያለው ተልኩምኒ ውድድር እስከ ውድድር በሉ صحافو ላይ ውድድር ኮምፒቲሽን
نساتهم كم زجرهم نحنا خا كم زنقبر كم زي أخا جرهم كم زخا نقبر كم تخا جرهم كم زخا نقبر كم تجرهم كم تي بقى حلخ بأسي اجرجر يخون مالتي سلزي أبي هو توم أبوش توم كأسلام ما يتري إلا من يخ الرفت تري إلا من يخ كنا أتري إلا بمن تاي تستقول عندها دليخة هذا هوها كأوت كله إلىكم يبقى قدامي إذا جبت أوان أب جبت سلزنا وركو ما شاء الله يبلغها تعويته كوين له ما شاء الله يبلغها مالتي زنات كاي ما شاء الله زنات كيو ما شاء الله بقى عسى يبلو مالتي كميو نابيو سلام انتاي كابي مسي كمي كوينو انتاي جيركا كمي اندابلخا اتنا حنا يمص مالتي شعو كلك كم تناتكا غبري خير مالتي لك كم تناتكي ابز بروخ ادخا ابز كندا خا تمصيخا بالاسو مولو من سريحو له بقى سيلو እንዳጠመተ ይዝኸይድ ናይ መኒ ወደይ ከመይ ገሩ ሰሪሕዎ አበይ አትይዎ ከመይ አምጪዎ ታይገርዎ አይብለኒው ብዙ አሳይመንት አለዎ ናቱ ዝኾነ ነገር አለዎ ናቱ ዝኾነ ህልም አለዎ ናቱ ዝኾነ መገድ አለዎ ናቱ ደገሆነ ስራሕ አለዎ በዛአባት ፓላሶ ከመይ ገሩ ተሰሪሑ በዛአባት መንደ ከመይሉ ተጻሒፉ አይግድሾም ነው ስራهم ዝገብሩ ስለዚ ስራህና ክንገብር ክርኢ አለና ግዜኒ ባኽን ሰዓታይና ባኽን አምሮና ይነባኽን ሰላምና ሙልኡ እረፍትዩ اللهم ቅዱሳን አሕዋተይ ኢየሱስ ክርስቶስ ጎይታን አምላኽን ህጂ ነገርና ሁሉ ከምንታይ ለኩም ንመዘኻኸር ዝአክል ነገርና ሁሉ ከምንታይ ለኩም ከም ሕፃን እዩ ሕፃን ምስተወለደ ኣብ ገዛኹም ዘሎ ሕፃን ታተ ከም ዝብል ይለኩም ታተ ከም ዝብል እዩ በቃ ደገፍ ናይ ስድራ ቤቱ ደገፍ ናይ አቡኡ ደገፍ ናይ አዲኡ ዝደሊ ሕፃን ኣሎ ብትገዛ ብዘይ አቡኡን ብዘይ አዲኡን ዝኾነ ክገብር አይክልንዩ ክንቀሳቀስ አይክልንዩ ረድኤት የለዩ كودو خل سنكل كل خبل خل سلزي دقف ناي فاميلي دقف ناي بيتسبو يدليو سلزي زخونه أقلقالي هون زخونه السبيهون نجارات كله كم حتى سلزخونه مسك زي أبيرنا تزراربن مسك زي أبيرنا بلن كابك زي أبيرنا تقبلن كابك زي أبيرنا سمعن كابك زي أبيرنا رأين كابك زي أبير رأيتنا رأين كابك زي أبير دقفنا رأين زي كير تقوينو هذا معالتي وش يخون خالقن مودا ويترفني هذا معالتي قال خوينو أبي عندي وصي عندي تخناو عندي تساخيلون دابل كياو تعيل أنا حكا تخناو إلا تزرق هلا كيدو وصي إلا بكا إلكاس أنا حكا با إلس أنا حكا مخنياتو نجاراتنا كله كم من تاي كم حد ثاني نايك زيابير رديت الليو نايك زيابير دقف الليو داويت كوميلو رديت أي سكابيلو كابت السماين مدرن زجبرك زيابير عمل لاخ إلو رديتنا كاوي قدسان حواتي بنايك زيابير رديت بنايك زيابير حاجز بنايك زيابير دقف بإግዚአብሔር ጸጋ መዓልታዊ ህይወትና ነንቀሳቀሶ እንደህር ኮይና ፈጽምና ነህና አይን ሳርን ፈጽምና ነህና አይን ወድቅና ሁሉ ነገራትና ሁሉ ንግዚአብሔር አፍልጦ ዘይነህቦ ተኮይና መጽዩ ተጸላኢ ሓደ መዓልቲ ከም ዘይነበረ ክገብረና ማለት ስለዚ ህፃን እንታይ ኢለኩም የእንቱ ኸአ ዝተከፍተ ኢለኩም ኩለር ኮሎ ህፃን እንታይ ኢለኩም የእንቱ እንታይ ዝተከፍተ ስለዚ እንቱ ተከፊቱ ስለዘሎ يرئك كالو مالت أيكونن متيخا تنقرو تمتخا ينتو تخفيت جن إن دانقر كايو سير إكاني مستولد رأيهم هتأنات مستولدو ينتخا إذا كان أبتي إنتو متيخا تنقرو ملكا بربر يمزبلو كم زيلهم من ما يرئ إخاني يرئلو مالت حدث ينتو تخفيت اللو مالت أيكونن ألو الله خدي يرئلو قبل كله يرئك كالو بقى يرئك كالو تتبع لسي إزي نمن تاي تكم تلكاس نمندق تمت لتشنا يجزاها كتبرح معاصونا يجزاها كتكفت معاصونا يماكنها كتكفت كحق زكا خلي زابر تمسكن يكون هذا سبير اللو مالت ينتو تخفيتوا اللو مالت هيكون اللهم قدسان حواتي سلازي اتحصاني ينتو تخفيتي يجن ايريني ينتو اللو وجن ورح يبلدس يبل فورما يزمسل نفورما اسكا نفورما لكم صحاف فورما بقى فورما بقى نملك نفورما زتفتر يمثل تنقرو زير إيكا قال كم زندال كاي زير إيكا قال ندابل كاي زير إيكا كمو عينة آمنت كم زلو كتفلت لكم زير إيو اللهم قدسا زير إيو بس مخنيات زي ماركوس أسرت فقدي 46 سقاب 46 رئينا نيرنا ماركوس 4 أسرت راف أسرت فقدي 46 رئينا نيرنا أبياركو
أتوا كابياليكم دك مزامرتو مس بزح حزبن كوت خلقها برتميوس اتأور ود تميوس أبتقى مجد تقميتو يلمن نبر يسوس تنازر مخوان مسمأ دما أو إلو يسوس ود داويت مهار النكبل جمر إذا سبنت إلو كجمر جميرو يسوس ود داويت تايقبرني مهارني كبل جمره بزوحات دما سق كبل وجنحو نسوجن أتا ود داويت مهارني إن بل عزيو تايقبره تقدر اسكا تقدر يلكم صحافو مهارني إن دابل أنت تايقبره تقدر يسوس دويلو سوعو بلا آمين آمين أنت تايقبره يسوس دويلو تايقبره سوعو بلا زابر تمسكني هون نساتهم كن تايقرمو غني حمو سقبل كبلو جميرهم السوقن متدارو يقصيلو مغنحاتو ما يقدشو قال يقدشو بزوحات سقبل كبلو كغنحو خلو نسوقنا اتود داويت ان بلا ازيو قدر اتود داويت ينتي عين سور كم زبرح ينتي عين سور كم زكفت فلت زلو يزمسل سلازي ود داويت اتود داويت محرني أب زمن كم ز أنا تصلت هاي تسمعني هاي تركبني يا بيقول بتي حاسي بدل لا يزبل زمن يا خا تركب أزي أتود داوي زبل زمن ملو أبتصل ما زنبر سبيو زمن ملو بك أمر أي زنافق السب بسب تمريح زخيد إذا سبزي بزح زمن بك إنتو كري زي كعلى أب هذا بوتا تتأجئو دو زبلة بك أزي فواسيك ما تخلقن سق كبلوه كجنحو هولو السوقن متشداريو قصيلو عزيو تشدر يزبلو تشدر مالت قليل كيمسلكم بقى نايموداتا ناي هيوتن نايموتن ጉዳይ ስለሆነ በቃ አሎ ዝባሃል ድምጽ ተጠቂሙ ጨዲሩ ማለት ስለዚህ ክርስቶስ ኢየሱስ ክጽውኦ ዘኽእል ድምጽ ቀል ዓለም ዘይብሉ አውያት ጨድርታ ይደስመ ሽኡ ኢየሱስ ምላሽቡ كم غير كاك تصو خلخا غويتانا ملاش بقدسان حواتي سقبل زبلو كونتات الله سقزبلو هذا ابسخا نغرات كمصيم مانن بقى سبدي كونتا دي نغرات دي ابسبس ابيلو ابزي افكا ጨርቅ ወቲፉ አቢሱ ቀትለካ ዝመጽ መንፈስ አለው ምጭዳርኩም ቀጽላለሁ ረድኤተይ ካበዩ ረድኤተይ ካብኡተ ዘይ ኮይኑ በቃ ናይሰብ መቃ መጽዩ አጆኻ ተኮይኑ ንቁርብ ጊዜዩ አጆኹ ተኮይኑ ንቁርብ ሰዓት ብራቮ ተኮይኑ ንቁርብ ሰዓት እሱ አይጸናን አካኒ አዕርፈካኒ اتكاب سماي زمت رديتنا حاجزن جن نقصال زغونه الرفتن سلامن موصان زت ساعتن يزغبرلك امين قدسان حواتي سلازي እዚ ሰብ እዚ ምጭዳሩ ከቅጽል ኮሎ ናይ ኢየሱስ ምላሽን ታይገሩ ጸውዕዎ በለ እቲአቶም ግን ሱቅ ከብልዎ ዝገነህዎ ዝነበሩ ጸውዕዎ ምስተባሃሉ ነቲ እውርካ ጸውዕም አጆኻ በልዎ ዋ ሱቅ በል ዝብልዎ ዝነበሩ ቅርሚ ሰዓት ቅርሚ ገለ ደቂቅ ሕጅኻ አጆኻ ትንስ ይጽውዕ አካሎ በልዎ አሜን ሱቅ በል ከብልዎ ጸኒሖም አጆኻ ኢሎም ከእንደገና ይጽውዕ አካሎ ኢሎም قلبت إلهم كم زاق الشباب ديلا قلبت صح عويات كاسقاب زي كتسلكا وراديكا داساتا يلا باس راديكا دوسيلي نجارات هيك يرني نجارات ير عويات تقدر تحقق تسلالو قدسان حوات أب زمن زي كستوبا كتسلي لي كستوبا كتسلي لا كتسلي تبل تلقى تربى ربيخا مسجود دايتي السخاب على خا نتجود داي ندهر زي تراخيب كايو السخاب على خا نتجود داي ندهر زي تراخيب كيو نتقداي بعلقة كترخبو خلقة كم مسرتو كابسوري خاتم قصو. Yes. آمين دوك سم أبز بيتازي. آمين بلا جمع. آمين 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 شكر مسمى أبيلو أملا أبيلو أبوستل أبيلو نبي كستو أبيلو كم زيلو نيرو كم زيد نبي اللي حسي وحسيا تجاجي وقلم لتات أنت يقدر شكا شكورة تزبل زي حسوا أملاك مسخان دي زلو. سي آمين زرب أملاك مسخان دي زلو. زمن لس أملاك مسخان دي زلو. أفكار تأخان كربا خان دي زلو تأملاك. نبي كيدكا. نأملاك تبوانيو. آمين هاليلويا يسوع كريستوس كويتان أملاك. آمين آمين تمالي سرح لو مسرح دخي ما يلكادي. أي بدل هاليلويا عجك عرفني اللو هوتيل تكاري اللو يلكادي أملاك. أي بلن. بك أنا قرب جزء بك عرفت ده اللو هم دومان ده صحف أتيقا صحف ناتك دهراي كر وي بك أفتنو إلك أشجع كايدها أي أشجع كايون السوق أكون يبلن بك أنا تسوق أنا أعمل شيء يركبيلو نتوم زلي وز ركب نتوم زكون قوة زكفت أملاك ريدي زغون أملاك كله نبي خش قرط التبل يس لذي
ፀውዕዎ በለ እቲ ነቲ እውር ከዓ ፀዊዖም ኣጆኻ ተንስእ ይፅዋዓካ ኣሎ በልዎ ተንሲኡ ባርኖሱ ኣውፂኡ ናብ ኢየሱስ መፀ ኢየሱስ ድማ እንታይ ክገብረልካ ትደሊ ኣለኻ ኢሉ መለሰሉ እቲ እውር ከዓ ረቡኒ ክርኢ በሎ እንታይ ክብል እስከ ክርኢ በሉ ክርኢ ሕፃን ተኸፊቱ እዩ ግን ኣይርኢን እዩ ኣለኹም ቅዱሳን እቲ ሕፃን ተወሊዱ ካብ ማሕፀን ምስ ወፀ ቤቢ ሃይ ገለተልካዮ ኣይርኤካን እዩ እዚ እንቱ ግን ይርኢ ኣሎ አንተ እውር ኣይመስልን እዩ ኣይነ ስውር ኣይመስልን እዩ እንታይ ደኣ ደሓን ድዩ ኣይነ ስውር ድዩ ዘይመስል ገለ ትብሎ ሰብ ከምኡ ሎብሽ ትፈልጡ ኢኹም ኣጋጢምኩም ፈልጥ ዶ ዝርኤካ እንዲ ዝመስል ትእንቱስ ጥዑያትን ዝመስላ ትብሎ ሰብ ኣሎ ዶ ሓቀይ ከምኡ ኣይጋጠመኩም መስለኒ ኣይጋጠመኩም እንዲሁ ከምኡ ይመስልኒ ጥዑይ ዝመስል ተኣይኑ ዝርኤካ እኳ ዝመስል ግን ኣይነ ስውር ኣይመስልን እዩ ከምኡ እዩ ዘብል ከምኡ እዩ እዚ ክርኢ እየ ዝብሎ ዘሎ እኳ ምርኣይ አሜን ሃሌሉያ ስለዚ ዛበር ተመስገን ይሁን ብዙሕ ዘመን ብዘይ ምርኣይ ዝተጓዓዞ ዘመን ምእንቲ ከብቃዓሉ እንታይ ገብር ትደልለኻ ኢሉ ኢየሱስ ሃቲትዎ መዓልቱ ስለዝኾነት ክርኢ ኢልዎ በቃ ኣይረኣኹ ነዊሕ ዘመን ኮይኑ ምርኣይ ይደልለኹ ይእንተይ ክፈቶ እስከ ክፈቶ በሉ ክፈተለይ ቅራፍ ኣውድቀለይ ቅረፈለይ ኣውድቀለይ አሜን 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 ኢየሱስ ክርስቶስ ጎይታን አምላኽኒ እዚ ሰብ እዚ ብዘይ ምርኣዩ ተፀጊዑ ደው ኢሉ ዘሎ ሰብ እዩ በቃ እዚ ሰብ እዚ ካብ ዘይርኢ ኣብ ሓደ ኣንጎሎ ተፀጊዑ ደው ዝበለ እሳቶም ይኸዱለው እሱ ክፅውዖ ከሎ ደው ኢሉ ወዲ ዳዊት እዩ ዝብሎ ዘሎ ናብ ኢየሱስ ዘፀግዖ ከማን የለን ወዲ ዳዊት እዚኣ ጥራሓ ክፅውዓሉ ትኽእል እዚኣ ኣይትርኢን እያ ወዲ ዳዊት ብጭድርታ ፈውሱ ደልዩ ክፅውዖ ከሎ ንርኢ አሜን እግሪ ዘለዎም እግሪ ስለዘለካ ትኸይዳኻ ማለት ኣይኮነን እኳ እግሪ ዘለዎም እኮ ኣለዉ እቲ ኣይነ ስውር እኮ እግሪ ኣለዎ እግሪ ስለዘለዎ ይኸይድ ማለት ኣይኮነን እኳ ምርኣይ ተዘየለ እግሪ ምንም ዝዓብሰ የብሉን ናበይ ኸይድ እቲ እግሪ اللهم قرصان مرأي تزيلس اجري نابي خيد اجر لوكو نابي خيد بغم يكري زابر تمسجن يهون سلازي خير سلازي كعلى نوح زمن اب حدا بوتا تصق دوز بلي اذن تايمر هنا بزو حسابات انتم سلاز عور سلازي تخفتا دو الوم تريوم خدو اي كالون اجر سلازي بلكا سلازلك دما تخيدي خا مالت ايكونن مرأي سلازي يلا مخدم ما يلن مالتي اللهم قدسان مرأي ابزي بلو مخدم ما يلن السبزي بزح زمن اب حدا بوتا تصقيو دو زبله كري زي كاله كتمت زي كاله سبالو بزغو بايزي انتي خويني تلكمني مرأي سلازي يبل عويرو سلازلو سلازي السبزي زلم من زلو حدا نغري انت كفتلي ديكون زبل زلو كري يسوس دما رأى امنتك حويتك بلو اللهم قدسان اذا سبزي انت اي صلوتو كري زابر تمسجن يكون زحلف غزي نغيركمي اجي ساماراي زي زغبرلكم زلو سب بمحداس حسابو اندهر زي تلويطو ام منفساو عالم كري زخللو ينتي ابز راسو ابز راسو كري اندهر زي كيلو نصادق اب راسو ينتلو اندهر زبل قال كوينو اسكا كنديكم انا يرئي تبلو اسكا فيديوهم كفيتكم انا يرئي فيتنا فيت رئي تبلو سبات بكونفيدنس اسكا فيديوهم كفتو اسكا زابر تمسكن يكون امين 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 ينت مخفات كون لكم لو مشت امين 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 بغيتا كريم امين امين هاليلويا اللهم قدسا تريو سبات كنديكم ويس بسبيكم تخدو نبي كوستو حواريا كوستو باستر كوستو እንዳበልኩም ዲሁም ትخدو ዋላስ እግዚአብሔር እንዳገለጸልኩም ዳራይኩም ትخدو زيرو سبات كما يجرك تفلطوم اور አይነ ስውር ሰብ كما يجرك تفلطو አይነ ስውር ሰብ خير كله درغفغف እንዳበለ ይዝخيد درغفغف ይብል
ታምርኩሱ ጣጣጣጣጣጣ ይብላ መንደቅ እንደሐረመ ማዓጾ እንደሐረመ ገለ እንደሐረመ ከምዝ እንዳለ ኸይድ ሰብ እዚ አይርኢኒ ግን ይእንቱ አይንለዎ ይእንትለዎ ግን ዝርኢ ዝመስለካ ከምዝ ኸአብል ዛበር ተመስገን ይሁን ደርገፍገፍ ይብል ዘሪ ሰባት በካይዶም ብስጉምቶም ንፈልጦም ሰንከልከል ይብሉ ክኸዱ ኸአ አይክእሉን ريهم اللهم كخدو يكلنيم كسقوم يكلنيم قال نجر كقبر يكلنيم السبزي أين سوري مو مرحيو أتسق أيو كوفا بلو كن أم قد أرأيو أبص حيو تبل مالتي بمن تايت فلتم بكايدهم سنكل كليبلو درقف قفيبلو زابر تمسكن يكون كخدو يكلنيم دوي بلو آمين دمت يسوم أمو يسوو أقر لو مالتي خدو لو مالتي يكونن كريت زي كلهم أي كدنيم ينتم ده زي تكفيتو أمن فسوا عالم دما زابر تمسكني هم دما أمن فسوا عالم سبعة أنتم تكفيتو الله جن كريو أي كألون زجبروها أي فلتونيم أمن فسوا عالم ينتم تكفيتو لوجن أي رئينيم كم تحس أنت ولده تكفت أنت اللو جن كري أي كألن أمين أمين قدسان ينتم تكفيتو لو تحس أن جن أي رئينيم إذا أين سورك أنتو تخافيتو لوجن عيرينيو تاك قبل الكادر لخا كري يزلو زلو كري مرعيك خون اللي وأتا مرعيك قليل كي مسلوكم نعم لخا مسجنوه هاليلويا آمين أقول لك مالت أقرس لازلك تمسح لك مالت هيكونن بزي أين غي منهم كتقبل تخلني إذا لك أقول لك مالت سرحك تعات لك مسلكي كمسلك مرعيك قليل كي مسلكي ينتخا تخافيتو لو مالت تري لخا مالت هيكونن سلازي أبت وشتاو سب أبت وشتاو منفساو عالم أبت ناي وشت سبكا مرعي تزيله كوم يخابك كم تقدم قدام كوين كهات ملالس بحاسس لبام أنا فلتك أكيدا خا زربا خا صلوت خا قانقو خا فلتك نياتو تمكر كو قال زمهر زلكم بر أنا يخون الله إلا أيكون كون زمهركم زلكم ويت هزمهرنين زغلت صلين قال زمهركم زلكم اللهم قدسان زابر تمسجن يكون ስለዚህ መንፈሳው ዓለም ድማ ኮም አይነ ሰባት አለው ينتم تخافيتو لو جنزير إيو تحت كتب الكلخة ينتو استخفتلو ينتو زر إسب مرأي كفتلكاي تحت كتب الكلخة مرأي زر إسب كمرحكاي كريكاي انت كفتلكاي مليسو كوسدكاي باولوس ريهم والله زابر تمسكن يكون نبدا ماسكو نتا محبر حوي كاتولا خير كله يسوس بعلو أما قدم استراخبو ينتو يقسي محاديغو نابي كقتل شو ما قد تتو أورات مسيو بقى أتني أملاك سمسيو متصلي اللوجن كراف كابا أنتم تاي قبر يزول اسكو ودق قبلو ودق لومي كراف كابا أنتم كودق أبتمن فساو أنتم كراف كودق لكم متصلي الله آمين بلو آمين بلو هاي من فساو عالم هاللويا موتيفيت كونو آمين كل سنة حواتي تنكاكو منفسو عالم أنت ارتكفت لك وتعنا خابز يحب لك له كفتو يا حجي لو ما أنت تمهارو قال قليل يكون زي الزخاخري زارب زلو نصادق أبرسو أنت لو مالت أنت مالتي إذا سجاو عيني كون زملا للصادق صادق بمنفسو عالم أم منفسو عالم يأنت لو آمين أنا بنت كابي مسيلكم قال لي أتوم سي أبندا بيت أملاك أبندا بنت سي دك شو خونو قالت لي بقى مش هالو بنتس كابندا ما مازمت كاب جلز مت إيز مسلو بنت كابي إيز مسيو بنت زبحال سب سي كابي مسيو بنت زبحال سب كراسي ها بعل ماتيوس تري خيام كراس زخفلو حتى أتنيا تاز نبرو زسرقو زعمسو مرة بقى كورابشن زخونو سبات اتلوتو مالت كوي اللهم قدسان كورابشن أبيت أملاك كورابشن أب بيت مقدس كورابشن أب قدسان كورابشن أب بيت أملاك كم يلو أتو قدسان حواتي نبينتو كم يجير كاتتالو بينتس كم يلو كاتالو أملاك فريح سوق تزيل كاس كجسمه كاخلو كوي اللهم قدسان حواتي بقى بيت مسيوم سي بقى كم زي إلهم سي بقى تميتهم سي بقى قال أملاك جزء إكات حتى إكات ردي إكات لويت كاكتريهم كريخا كله بقى تمالي بقى منهم زي تفلت
ካብ ገጻ ወፂኻ ካብ ክሽነ ዝወጻኻ ሹቕ ዘይትፈልጥ ሰብ ገይሮም እዮም ዝሪኡኻ ገሊኣቶም ማለት እዩ እቲ ከምኡ ኮይኑ ዝመፀ ሰብ ግን እንቱ ዝኸፈተሉ እግዚኣብሔር ምርኣይ ዝጀመረ ጴንጠ ግን ርኢ የብሎ ይብል ማለት እዩ አላሁም ቅዱሳን የላልዮ ማለት እዩ ወዲያው ባሳታያ ይብል በቃ ዙም ገይሩ ይቀርጾ በቃ እዚ ገና ዘይፀርየ እዚ ገና ዘይተናገፈ እዚ ገና ካብታ አረጊት ሰብ ዘይወደአ እዚ ገና ኣብታ አረጊት ሰብ ኣብታ አረጊት ዓለም ገና እሱ ኢሉ ይሪኦ ማለት እዩ ብሰከንድ እስከ ብሰከንድ በሉ ብሰከንድ አላሁም ቅዱሳን ብሰከንድ ይዝብለካ ዘሎ ብሰከንድ ንምንታይ ድጎይታና ዓለም ክልውጥ አደልዩ ንጻርቃና ይኮነን መጽኡ እንኳን ቃል አምላክ አለና ንዝብል ይኮነን እንኳን ሃይማኖተኛታት አና ንዝብል ይኮነን እንኳን መጽኡ ንዘይነበሩ አመንዝራታት ሰረቅቲ መታለልቲ በቃ ከምኡ ክትጽብዮም ኮኒኻ ዘይትጽብዮም ሰባት አልዒሉ ቃል አብልዑ በቃ ንዓለም ክልውጥዋ ዝኸሉ ንሳቶም ንዓለም ጽቡቅ ገይሮም ከም ጻዕዳ አይዶም ዝፈልጥዋ ማለት እዩ ጻዕዳ አይድካ ትፈልጣ ያኻምሽ እዚኣ ዘይፈልጣሎ እዛ አይዱ ዘይፈልጣ የለን ንዓለም ከምዚ አገርም ዝፈልጥዋ ማለት እዩ አላሁም ቅዱሳን ሕጂ ነዚኣቶም ክተታልሎም ኣይትኽእልኒ ኢኻ ሓደ ዝመጽዎ ዓለም ኣሎ ካልኣይ የእንቶም ዝተኸፍተ ሰባት እዮም አሜን ቅዱሳን ኣሕዋተይ እንታይ ዓይነት ሰባት የእንቶም ዝተኸፍተ ሰባት ኣምላኽ የእንቶም ዝኸፈተሎም ዝሪኡ ሰባት እዮም ስለዚ እግዚአብሔር ተመስገን ይሁን ዝሪኡ ኣመንቲ ጸላኢ ጎቲቱ ናብ ዝምችኦ ወሲዱ ድላይ ይገብሮም ማለት እዩ ሃሌሉያ ዝሪኡ ሰባት እንድሕር ኮይኖም ከይዶም ጸላኢ ኣብ ዝምችኦ ቦታ ይወስዶም ድላይ ኻ ይገብሮም ይጻወተሎ ዘመኖም ብሉ ህይወቶም ብሉ ናብርኦም ብሉ እንታይ ይኸውን እስከ ክሳራ በሉ ክሳራ ስለዚ ጻድቅ ኩሉ ግዜ ቃል አምላክ ይበልዕ ኣሎ ቃል አምላክ ይምገብ ኣሎ ሓደ ጻድቅ ኩሉ ግዜ ናይ እግዚአብሔር ቃል ይምገብ ኣሎ ናይ እግዚአብሔር ቃል ይበልዕ ኣሎ ናይ እግዚአብሔር ቃል ይንብብ ኣሎ ናይ እግዚአብሔር ቃል ይምገብ ኣሎ ብናይ እግዚአብሔር ቃል ትመልዕ ኣላ ናይ እግዚአብሔር ቃል ተንብብ ኣላ ናይ እግዚአብሔር ቃል ትምገብ ኣላ ንቃል ካረኸብኮ በልዓኾ ኢሉ ነዛ ጥቕልልቲ መጽሓፍ ብልዓያ ኢልዎ ምስ በልዓኽዋ ኣብ ኣፈይ ከም ማዓር ኮነት ኢልዎ አሜን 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 ስለዚ ነታ ጥቕልልቲ መጽሓፍ ክምገባ ክትምገብያ ክትበልዕያ ምስ ጀመርካ አፍ እግዚአብሔር ትኸውን ሰማይ ለኩም እዚ ሰማይ ናይ ቅዱሳን ሰማይ እዚ ደበና ጸሊም ዝናብ ገለመለታ ዘምጽ ዘውርድ ይኮነ ሰማይ ናይ ቅዱሳን አይነ ለኩም እስከ እዚ በሉኒ እዚ ሃሌሉያ እዚ በቲ አእምሮ ናይ ክርስቶስ እንድሕር ዘይተለዊጡ ዘይተመሊኡ እዚ ክሪ ኣይክእልን እዩ በዚ ኻትሪ አምላክ ብመንፈሱ ክመርሓካ እንድሕር ኮይኑ ኣብዚ እቲ መንፈስ አምላክ ዝዓርፍ ናይ እግዚአብሔር ቃል ኣብዚ ምስተመልአ ኣብዚ ሎድድ ምስኮነ ምስተጻነ መንፈሱ ገይሩ ይመርሓካ ይገልጸልካ የሪኤካ ማለት ኣብዚ ክጥንጠና ኣለዎ ማለት እዩ አሜን ሃሌሉያ ይጸሪ ማለት እዚ ድጸሪ ገልጠምጠም ዘበለ ይጸሪ ሓደ ሰብ እንደ አስቤዛ ተውዒሉ ኢለኩም አስቤዛ ኮይኑ ይመጽእ ሽጉርቲ ከመይ ውዒላ ኮሚደረ ከመይ ውዒላ ድንሽ ከመይ ውዒላ ሰማይ ናቱ ይሱ ዝውዓሎ እዩ እዚ ይነግር ማለት እዩ ኣብቲ ዝውዓሎ ሰማይ ኣብቲ ናይ እግዚአብሔር ዓለም ዝውዓለ ድማ መጽኡ ካብቲ ናይ እግዚአብሔር ዓለም ተመሊኡ ይዛረብ ማለት እዩ ሰማይ እዩ ማለት እዩ ሕጂ ኣብዚ ዘለኹ ሰማይ ሒዘልኩም መጽ የለኹ ካብ ሰማይ ዝኾነ ካብኡ ዝኾነ ሒዘልኩም መጽ የለኹ ካብቲ ሰማይ ማለት እዩ ካብቲ ናተይ ሰማይ ሰብ እቲ ሰማይ እዩ ማለት እዩ ሰብ ኩሉ ግዜ ዋላ ክፉ ይኹን ዋላ ጽቡቕ ይኹን ኣብ ሚድያ ይኹን ኣብዚ ይኹን ኣብ ዝኾነ ቦታ ድዛረቦ ዘበለ ሁሉ እቲ ሰብ ሰማይ ሒዝልኩም መጽኡ ሰማይ ውዕሉኡ ማለት እዩ አላሁም ቅዱሳን እቲ ዝውዓሎ ውዕሎ እቲ ሰማይ ሒዝልኩም መጽኡ ሰማያት መንፈስ ካይጸሪ ክብል ከሎ ብመንፈሱ ማለት ብቃሉ ይጸሪ እዚ ሰማይ ናትካ ሰማይ እስከ ሰማይ ብሉ ሰማይ እግዚአብሔር ተመስገን ይሁን ስለዚ እግዚአብሔር በመንፈሱ ክዛረበካ እንድሕር ኮይኑ ኣብ ሮሜ 12 ፍቅደ 1 ፍቅደ 2 ኣንቢበልኩም ነይረ በአርሲ ኣሕዋቴ ንስጋኹም ሕያውን ቅዱስን አምላክ ባሕዘብልን መስዋዕት ጌርኩም ከተቅርብዎ ብምህረት አምላክ እመደኩም ኣለኹ እዚ ማለት እቲ ናይ አእምሮ መንፈሳዊ አገልግሎትኩም ኢሉ ስለዚ እቲ ሰማይ ምስ ተሓደሰ መንፈሳዊ ዓለም ከገልግል ይጅምር መንፈሳዊ አገልግሎት ከገልግል ይጅምር አሜን ሰማያዊ አገልግሎት ከገልግል ይጅምር ክርስቶሳዊ አገልግሎት ከገልግል ይጅምር ክርኢ ይጅምር ዝተሓደሰ ዝተለወጠ ማይንድ አሜን አሜን እግዚአብሔር ተመስገን ይሁን እዚ ማለት ኢሉ እቲ ናይ አእምሮ መንፈሳዊ አገልግሎትኩም እዚ ማለት ቅድም ባሉ እንታይ ኢሉ ንስጋኹም ሕያውን ቅዱስን አምላክ ባሕዘብልን መስዋዕት ጌርኩም ከተቅርቦ ስጋ ሀቀጥቅጦ ይብልን ንስባኻ እሰሮ ይብልን ስጋ እዚ ባርላኻ ክትክደን
ጽቡቅ ክትደነሉ ጽቡቅ ክትራአየሉ ዝተውሃበካ ናይ ሰብነትካ አካል እዩ ስጋ ዝብሎ መጽሐፍ ቅዱስ ሐሳብካ ማለት እዩ ንስጋኹም ኢሉ ህያው ኢሉ ቅዱስን ንአምላኽ ባህ ዘብልን መስዋዕት ጌርኩም ከተቅርብዎ ስለዚህ ኣብ ብሉይ ኪዳን መስዋዕት ዘቅርቡ ካልእ ነይሩ ኣብ ሓድሽ ኪዳን ተቅርቦ መስዋዕት ግን ፍቃድካ እዩ ሐሳብካ እዩ ርእስኻ እዩ ገዛእ ርእስኻ እዩ አሜን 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 እዚ ማለት እቲ ናይ አእምሮ መንፈሳዊ አገልግሎትኩም እዩ አእምሮ ንአምላኽ ምስተገዝአ አእምሮኻ ሐሳብካ ንአምላኽ ምስተገዝአ መንፈሳዊ ዓለም ከገልግል ይጅምር አነ ፓንከር ኮይነ ጸሊምን ቀይሕን ገለመለታትን ገለተለኻ ከየተ ዝመጽእ ጸጉረይ ኣብዚ ቦታ እዚ ንኣኹም ከገልግል ደይኮነስ ንርእሰይሲ ኣይመቻእኽዋን ኣለሁ ኣይኮነን ንአምላኽ ኣይኮነን ንኣኹም ንዓይ ንርእሰይሲ ኣይመቻእኽዋን ኣለሁ ስለዚ ንአእምሮይሲ ከገልግሎሲ በቃ ኣይመቻእንን ኣሎ ኣይኮነን ኣብ ቅድሚኹም ደው ክብልሲ ንአእምሮይሲ ኣይመችኦን ኣሎ ግልብጥ ንዓይደም ዛረቡ ዘለው ብዓይደም ዘውሪ ዘለው ብዓይደም ዛዕልሉ ዘለው ብዓይደም ዛረቡ ዘለው ብዓይም መስለኒ ዘለው ብዓይም ዛረቡ ዘለው መስል ትብል ምክንያቱ ንአእምሮኻ ኣይመቻእካን ኣሎ ትኾኖ ዘለካሲ ንአእምሮኻ ወላ ሳይመቸእን ኣሎ ስለዚ እቲ ሐሳብካ ምስተሰውአ እቲ ፍቃድካ ምስተሰውአ ንእግዚአብሔር ምስተሰውአ አእምሮኻ ድማ መንፈሳዊ አገልግሎት ከገልግል ክጅምር እዩ እግዚአብሔር ክትቀመሉ ክጅምር እዩ ሰናይ ክሐስብ ሰናይ ግብሪ ጽቡቅ ግብሪ ጽቡቅ ነገር ክሐስብን ክምርምርን ክገብርን ክጅምር እዩ ሰማያትካ ትቆጻጸር ማለት እዩ አላሁም ቅዱሳን አሕዋተይ ስለዚ ንጻድቅ ኣብ ርእሱ እንትለዎ ተይሉ ቃል አምላኽ ምስተመልአ ጻድቅ በዝክር እዩ ክጅምር እዩ እዚ ንስጋው ነገር ይዘርኤካ መንፈሳዊ ዓለም የርኤካ ማለት እዩ ስለዚ ነዚ ቃል እዚ ለይትን መዓልትን አስተንትኖ ኢሉ ኢያሱ ሓደ ኸ ምሽዶ ለይትን መዓልታ ይግበሮ አስተንትኖ ብውዓል ብውሕደር ንዑ ድማ እንታይ ይግበሮ ኢልዎ እስከ ተዛረቦ በሉ ተዛረቦ ኢልዎ ብውዓል ብውሕደር ንዑ ተዛረቦ ንዑ በሎ ኢልዎ ካብዚ ቃል እዚ ንየማን ኮነ ንጸጋም ኮነ እንታይ ትበል ኣይተላግስ እዚ ኮማንድ ዝኾነ አንደርላይን ዝኾነ ናይ እግዚአብሔር ትእዛዝ ከምዚ ትራፊክ መጽዩ ሽጉጥ ዝሓዘ በትሪ ዝሓዘ ገለ ዝሓዘ መጽዩ ተዘይ ተዛሪቡና ክንሰማ ኣይንኽልና ማለት ኣይኮነን ስለዚ ንቃሉ ዘለና ሳብሚሽን ምስተፈጸማ በህይወትና ድሕርቲ ቃሉ ዝመጽእ ነገር ኣሎ ናይ እግዚአብሔር ነገር መእዛዝ ናይ ቃሉ ከምቲ ደቅና ወይ ውሉድና ከእዘዙና ከለው ደስ ዝብለና እግዚአብሔር ከዓ ንሕና ደቁ ስለዝኾንና ክንእዘዞ ከለና ክንሰምዖ ከለና እግዚአብሔር ድማ ባሂልዎ ነገራትና ከም ሰርሕ ጉዳያትና ከም ሰርሕ ንቃሉ ዘለና ሳሚሽን ምስተፈጸመ ብድሕርቲ ቃሉ ዝመጽእ ናይ እግዚአብሔር ነገር ኣብ ህይወትና ይክተለና ማለት እዩ አለና ቅዱሳን አሕዋተይ ስለዚ ቃል እግዚአብሔር ክንምገቦን ክንበልዖን ክነሰላስሎን ክነስተንትኖን ምስ ጀመርና እዚ ሰማያትና እንዳጽረ ይኸይድ ኮኔክሽንና እንዳአበየ እንዳሰፍሐ እንዳተዘርገሐ እንዳገዘአ ኸይድ ማለት እዩ ሽዑ ናይ መርአይ ነገር ይመጽእ ማለት እዩ ብዙ ሐሳባት አይርኢኔ ይብሉኻ አይሰምዕኔ ይብሉኻ ምርአይ የለ ምስማዕ የለ ከመይ ገይሩ ክዛረበኩም አምላኽ አይተቀደሰን ንስጋኹም ህያውን ቅዱስን አምላኽ ባህ ዘብል መስዋዕት ጌርኩም ከተቅርብዎ ብምህረት አምላኽ እምእደኩም ኣለኹ ምስ በለ እዚ ማለት ኢሉ ልዕሊ ዘሎ ሐሳብ እዚ ማለት ታይ ማለት እዩ እዚ ማለት እቲ ናይ አእምሮ መንፈሳዊ አገልግሎትኩም እዩ ጎይታ ይብሉ ባጀላ ደም ሂዞም ኢየሱስ ይብሉ ይዝምሩለው ጊታር ሂዞም ኦርጋን ሂዞም በቃ ብዙ ነገራት ይገብሩለው ይሰብኩለው የገልግሉለው ግን ንስጎኦም ዘይሰውኡ ንስጎኦም ዘይቀደሱ ንስጎኦም መስዋዕት ጌሮም ዘይቀርቡ ማለት ንሐሳቦም ንፍቃዶም ንእግዚአብሔር ዘይሰውኡ ሐሳቦም ግን ንኻልእ ዘገልግል ፍቃዶም ግን ንኻልእ ዘገልግል ግብሮም ካልእ ሐሳቦም ካልእ እንዳህር ኮይኑ እዚ ከመይልካ ምርአይ ኣሎ ከመይልካ ምስማዕ ኣሎ ኣብዚ ቦታ እዚ የለን ጸላኢ ወስደካ ሽዑ ንዓና ይብለካ ናበይ ኣብዚኣ ይወስደካ ሽዑ በአደባባይ ኣይትወፅእ ኣይተኣቱ ገይሩ ኣብኡ ምስ በለካ ፓርት ናይ ህይወትካ ሰንተር ዝኾነ ናይ ህይወትካ ምስ ሃረመካ ምንቅስቃስ የለ ምውፃእ የለ ውይ ዝኸውን ምክንያቱ ጎይታ ከይርኤካ ኣይተፈለኻሉን ርእስኻውን ኣይሃብካን ርእስኻውን ጎይታ ይግዛእኻን ነቲ ቃሉና ይግዛእኻን ስለዚ ጸላኢ ጻወተልካ ኣብ ዘመንካ ክሳራ ንክሳራ ትኸውን ማለት እዩ እስከ አሜን በሉ ቅዱሳን አሕዋተይ ስለዚ ንስጋኹም እንታይ ግበሮ ህያውን ቅዱስን ባህ ዘብልን መስዋዕት ጌርኩም ከተቅርቦ ከለኹም እዚ ማለት እቲ ናይ አእምሮ መንፈሳዊ አገልግሎትኩም እዩ ስለዚ ቃል እግዚአብሔር ክሽምድድ ክጅምር ኢኻ ቃል እግዚአብሔር ክትበልዕ ክጅምር ኢኻ ነገር ኣይትሽምድድን ኢኻ ወሬ ኣይትሽምድድን ኢኻ ማንም ክፋኣት ኣይትሽምድድን ኢኻ ቂምታ ኣይትሽምድድን ኢኻ ማንም ነገር ናይ ዓለም ነገራት ገልጠምጠም ኣይትሽምድድን ኢኻ ቃል እግዚአብሔር እንዳሽምድድካ ክትበልዕ ከለኻ ሴቭ እንዳበለ ኸይድ ከሎ ከምቲ ጳውሎስ ዝበሎ
بزي كان كريستوس نكال كيفلت مدبكو كم زبلو بزي كان كريستوس نكال أيتفلتني كريستوس كرايس زبل تراه يمسك كرايس تراه زبلي أتوك بزا أبو تراه كتزارب شو قدم ما يقل سألك يرئك مالتي أنت خادم ما تخافيتو مرأي تجمر مالتي سلازي نكايتر إذا كل كان قرن تايتيلنا زابر تمسجن يكون مرأي إلنا نيرنا أدامن هيوان مراف سلسته كاب حدث جا أسرت زفترة تنبيمنا نيرنا زفترة سلسته كاب حدث جا أسرت سلازي سبات كيريو زكل كلوم من تايو سلمن تايم سبات كيريو زكل كلوم ويكا أورا تاب سبات زمت سلمن تاي تتوهلا أتاسبيتي أما صحاف قدوس أبزا فترة سلسته كاب حدث كاب أسرت زنببنا يو እግዚአብሔር አዳም ካብ ኩሉ ገን ኤደን ገነት ካብ ኩሉ ኣብ ኤደን ገነት ዘሎ ኦም ክበልዑ ኣፍቂዱሎም ኣሎ ካብ ኩሉ እንታይ ገብሩ እስከ ክበልዑ በሉኒ ክበልዑ ካብ ኩሉ ኣብ ገነት ኤደን ዘሎ ኦም ክበልዑ ኣፍቂዱሎም ክነሱ ተመስገን ኢሎም ኣጊቦም ምዕራፍ ዝኣበዩ ናብታ ኣይትብልዑ ካብዚ ኣምስት በልዑ መዓልቲ ግን ሞት ክትሞቱ ኢኹም ኢሉ እግዚአብሔር ካብ ተዛረቦም ኦም ንምብላዕ ሃደር ትብል هيوان سلزنا برت نبتا مصيا تطمتا نيرا ابتا سفرا دما قدمي هيوانن ادامن استفطر صلاي ابت بوتا سلزنا بر نسو دما دابيلوس لزخونه ابتا سفراتيا منقسقاس انت بويلكم صلاي اند حركت ريزيك الكا ابزمچو بوتا وسيدو يغادمك ايللو دلاي زغبرك سلازي صلاي ابزرخ زركبولو بوتا ناي صلاي سيجنال ناي سيطان سيجنال ناي سيطان كونكشن ابزلو سفرا كتركب يبلكان سيجنال ناتو بزلو سفر او تمصيخ ابت سيجنال ناتو تمصيخا جماعه ابيت نعمه انتايدا ابزي حدث مصيلو ترخيبولو سلازي انت نغبر نخيد دلاينا نغبر إلهم ابتناتهم اريا سلازي مصخا تاكيبهم مصخا مالتي نغركا كله انوت بيت كادي نابرا كادي بيزنس كادي فاينانس كادي بحاده غزي كابل علينا بتحت يصرفوها مالتي مخنياتو ابناتهم نيتورك اتيخا ابناتهم سيجنال مصيخا ابناتهم كونكشن اتيخا ابناتهم اريا مصيخا مالتي سلازي هيوان مصيا ابت بوتاتي كتقربا يغبا نيرو كترياون كتمتاون يغبا نيرو كاب كله بلي عريفه تمسكن غويتا الى كتعرف زغبا ابت بوتا كتنقساس جمرت حتى كله حدا هيتو حاتيتوا سم انده هيوان يدوا اسكن ببا تام عرف كن ببا خلنا صبقتيا معرف سلسته كاب هذا جنبنا እግዚአብሔር አምላክ ካብ ዝፈጥሮ ዘበለ ኩሉ አራዊት መሮር ተመን ይጎርህ ነበረ ነታ ሰበይትኻ አምላክሲ ካብ ኩሉ ኦም ገነት አይትብሉ ኢሉዶ አዚዝኩም ይበላ ራእዩሙ ሲግንጥር ዝኾነ እኮ ሄቱ ሓቲትዋ ቁሩብ አይተስተውልን ትሕቱ አላሲ ብቀጥታ ይኮነን እኮ ሓቲትዋ ስለምንታይ ካብዛ ኦም እዚ አዘይ ትበልዑ ዘለኹም ዝበላ ሪኢኹም ነትሕቱ እሲ ብከመይ መገዲ ኣሪቦ نتا سبيتسي أملاكسي كاب كل جنت دو جنت أيتبلو إلودو عزيزي إبلا فيهم صلايك مسكا كله لك أبتي أريا كتركب كلها أيتستولنيها أيترد عنيها أنت أيتبلا لها أنت أيتملسها لها أنت أيتكبر لها مستو على كم تدفن فليتو مسيو أبغى أقول له أسأل متابلو جبت زبلة كمالتي السا كاب كل جنت ندابل أتري زري أزلو كاب كله كتعري ريوا كاب كله كتوصلي ريوا تحط عجن بقطتا كومو ايكونن مصيوا كاب هانتو ام كيتوسر كلاي سلازرايا كل غزي كسجر كل غزي كتحالفا كل غزي كيوسدت سلتخيد كحتا كله املاخسي كاب كله اب جنت زلو ام ايتبلو إليدو عزيزي إلو زهاتا زلو ملاشنا هيوان تايتكادو خول تاي ملكتكا تتبلوسي ابزس مفتح ممصنيرو اتا سبيتي نتتمن بلتو اب جنت كاب زلو فرኦም ها نبلئنا يلاتو ترين الله وصل الله نبلع الله إلاتو إشي قصلا بلا الجباب بلا بزا أبا فرتا أب ماكل جنة زلا جنا أم الله كي تموتوسي كاب أي تبل أي تنكي وام بلا اللهم قد سنحواتي كاب أنت يتبلو أي تبلعو أي تنكي وام بلا إلى مستر أوتي أمالتي تأخوينان نزبل حتو حجي مستر وتي إلو مالتي مستر وصيلو كي تموتو سي كاب انت يتبلو اي تبلو ترى هدي كونس اي تنكيوا بلا تمنكا اتتمن دمانه تاسبيتي اي فالكم من املاك دعا كاب مستبلو معالتي انتم تاي غبرين ها انتم كم زغفتا الغبا بيلكواي ودياو بقى تايلكا يلاتو انتم ها كم زغفتا
كم أملاخ كم اتخونو نمبرتو مالتيو ها صبقون كفون سالساي كم اتفلتو ها سلاز فلت أيمبر ها كتو أي تموتون إخوم بلا إذا حساب زي أمس أبيلو أبت حساب أملاخ أتيو برزو إلكاي إسكا برزو بلو برزو نتنا إجابير حساب سمعتا تبرزو حج سمعتا أنت خوينو تبرزو برزرزيلو أنا أملاخ خوني مالتي كم فترة خوني مالتي كتو يموتني مالتي أنت كفتي مالتي ريهم أنت كفتي لاتو أنتهم كفتي لوا أنتهم كم زكفتا كم أملاخ كم اتخونو صبون كفون كم اتفلتو سلازي فلتاي امبر كتو اي تموتني اخو أنتهم تا كم زكبرا تا أمس بالأخيا كم زكفتا وا صلمي توادو فلتي برهان ديات ملال زلا هاليلويا نت برهان زرئي انتاسي كصلمتو مصي ينتهم كم زكفتا يلو اتاليلوا كم أملاخ كم اتخونو صبون كفون كم اتفلتو سلازي فلتاي امبر كتو اي تموتني اخو متحللي سيطان انا نغركم الله صاصا هاي صاصا سراتኛ يلكم الله سيطان ግን መታለሊ اللهم قدسان حواتي سلازي تقبيروا مالتي كم أملاك كم تخونوا هم صبون كم تفلتوا صبون كفون كم تفلتوا سلازي فلته امبر كتو خا اي تموتن يخميلو تسفاخ ايوا كتو يبلك كله دهرز بل ازي كتو موت زبحال ايترينيو وكأمن زلو أملاك دي سيطان قدسان حواتي زغبران زفطران أملاك تأمن يقبا نت زغبران زفطران أملاك زبلا قال كتأمن زغبا اتا سبيت دما يبل شدشته اتا مبلعا تعمتي شعود اتيا بقى سمايا تبرز لكم الله هجي نابتنا سماي اتيا نابتي استبرز سماي سلازاتوت نابتنا يصلاي بوتا سلازاتوت دلاي كغبرا حج مخنياتو افا كفيتيا مسترا مليقيا حجي ابلبا زنبره حساب سلازي فلص نبره مسم لقتلو قصيلو خيدلو سلازي بزو حسابات اللهم سيطان ابلبهم تا كم زلو انت تزاربو انت يالو وشتكم املاك انت يلكم اي فلطني تا كتغبريهم كما كتكونيهم نابي كتغديهم بدريو انت كتغبريهم كله مستر غيركم ابلبهم زحاسكم لبن كلاليتن زمرمر املاك انبر سيطان ابلب سب زلو اي فلطني افكا كفيتكا مستزاربكا كن كاب افكا يزقصل ذا سبيت زي كاب افا مسقصلتيو زقصل زلو سلازي كمان اجميرلو عبد الله يكوسد حج تاسبيت دما اتا مبلعا طعمتي نأنت خا طبقتي طبب بمهاب دما اتبحق مخوانا انتي جبرت اسك ريعه بلو ريعه بك هاليلويا تخفيتو كالي انت توهيبوا مالتي ريعه بك قجلي لاتا مالتي نأنت بك طبقت كم زغونت ابت انتاسي طبقت خوينا كالي انت تغطيمولا نودقت زمصي انت تغطيمولا كاب صلمات عالم مالتي طبب بمهاب اتبحق مخوانا ريعه كفريعة وسيدة انت قبرت بلعت مساخ انا سبعي حبتو نسون انت قبرت بلع هاليلويا سلازي ودكت نمبر 1 زمص بمرأي مالتي بتريو تطنقق بتسمعو تطنقق اللهم قدسان حواتي ريعة اللهم قدسان حواتي ريعة بمرأي ياتو زحلف روبكم هر كله موبايلكم سي بقى ناين داقو قيروا وايلكم أبتمر أي أبيلكم زلوا إلكترونيكسي تأتي الله تلكم بزه فيروس بوس بقى تسفاتاتو سنكا زلوا بوس تسفاتاتو رأيتاتو زمن تلزلوا بوس بونا قري من تلالو بزري أو زبالي دكم يدهلل على أبت إيدو هيزو زلوا نجر أجباب جروح أصل زي تكمل زلوا بقى بعد كوستو بس يحمل يرم حابتام خون حاسب نيرا حابتامات وديقوم تسفا قريصوم شكورة حزوم دنبز حزوم بقى كيدو ما بيت ما أثر تأتيهم نه حابتام نه مودة تحمامن دخامن سخراننيو بقى أنا تسفا يبلين تايمو بعد كوستو تايمو هذا حابتاموس تايمو هذا كستاي كم زواتيو كم زخ أجرو كم زخوينو كم زي رأيتاتهم حلمتاتهم كله عم قد كي بتصحى كله بناي سبر لك أمو زور كتسفا زقرصو بزو حسابات اللهم أبزبوتازي سلام انتاي تريو نجريو بدك أزمت علىكم زلوا سلازي هوان أدامن أنت أودي قوم تلناس نايتا سبيتي مرأي نايتا رئة تبب تبحق مخوانا تبقتي مخوانا رئة وسيدة بلئة مساخ أنا سبعة حبتهم ونسهم بلئة سلازي ودكات مسئي مالتي سلازي ودكات زمت كل جزء بمرأي مالتي ودكات دم أورات يمس مالتي ودكات انت يمس اسك أورات يمس بلو أورات يمس هاليلويا سلازي صلاة وسدك مالتي شو عوير كي أخذ لك سيمسونج نجيركم تعنا خلوا تسقى تكبعت حيل خلوا بوجرو برؤسي زخين نيرو هذا جزيجن
أبير صلاة مسأتوا قدام أي تكرادي مزجبرو ينتيم قطقطو موت يمو رأي كايكون تسفتات كايكون هلمتات كايكون فيتشريتي كايكون نايبيت كايكون نايدك كايكون نات كايكون نات كا نايبيت سب كا نايل بقى الله زبال እግዚአብሔር አብ ልብኻ ዘቀመጠልካ አበይት ነገራት ጎጥግጡ ምስ ወሰዶ በቃ ሽዑብ ሰብክ መርሓካ ክጅምር እዩ ኣብ ናይ ሰብ መገድ ክትኣቱ ክጅምር ኢኻ ኢየሱስ ክርስቶስ ጎይታን ኣምላኽን እዩ ስለዚ አሜን ካብቲ ሓሳብ ኣምላኽ ካብቲ ሰማያዊ ኣጀንዳ ሙዳቅ ዘምጻሎም ንኣዳምን ሔዋንን እንታይ ትየልና ምርአይ ማለት እዩ ክትሪ ኣይነበራን ኣይተንኪው ኣይትብሎ ኣይተንኪዋውን ንምንታይ ክትሞቱ ኢኹም ሔዋን ከስሕታ ከለኸ ሰይጣን ከስሕታ ከለኸ እንታይ ኢሉ በአንጻሩ ከቶ ኣይትሞቱን ኢኹም ብምባል ተስፋ ሂቦም ማለት እዩ ስለዚ ኣምላኽ ዝበሎ ዶ ተፈጺሙ ወላ ሰይጣን ዝበሎ ኣብ ህይወቶም ተፈጺሙ ሰይጣን ዝበሎ ኣምላኽ ክትኮኑ ከም ኣምላኽ ከም ትኮኑ እንቱም ከም ዝክፈታ ክፉን ጽቡቕን ከም ትፈልጡ ፈሊጡ በር ከቶ ኣይትሞቱን ኢኹም ዝበሎም أملاك جن تبليهم ما كتموت يوم زبلهم نايمن قال تفتيمو ناي شيطان قال ولا ناي أملاك قال ميتهم دو يموتون ميتهم ترى هيكونن كاب جنة إيدن كمان تسيقهم كبرك زي أبير كاب أتاتهم تغنتي تخيدو أزيد رح ما أسكنو مرجم ترجي مودي مالتي اللهم كل سنة هواتي هاليلويا الله بلوني كل سنة الله أنا نلاس زابر تمسجن يكون سلزي آمين ودكت بمر عايزمت بتريو تتنكك بتسمعو تتنكك نسب فرحات أبلبي تسفاتاتو رأيتاتو مجدتاتو زمنو كله بعوت نكيم ملالس فرحي زبحال كي رخبو بفرحات كي نبر زقبرو قال هيزو إننا خده كله زسمعو لنفس زشبر دسمعو لنفسي زجنق دسمعو زبلن نفسو زربش تخوينو كل جزيتا نفسي أما أسرتي أتنبر أفرحاتي أتنبر أبشنكتي أتنبر زخونا زي تجبر زلو حمام زي ما تقول له حمام كم زلو أجرو يسبكا حميمة مالتي سيما سلسني شقت بلن الله كل جزية تسمع زبلة لك ناتي تمثل كأنزل لو واتاخستو لك ناتان هادي يمثل بقى كم زين دايلاتني بقى بقالها أدمة تجبر مالتي إنفايت تجبرون بقالها ناي سيطان ألم بقالها تسوي مالتي اللهم كل سنة حواتي سلزي بتسمعون بتريون كتنك أكلها ناي رأسها هلا ويكوين كلها مالتي سمي بارك زوي تازي سلزي آمين ودكات مسمصه اورتي مصه قدم ودكات جن مرأي مصيلنا አዳምን ሔዋንን ካብትናይ ገነት ዝባሃል ሰላም ረፍቲ ሓጎስ ዝባሃል ገነት ማለት ኤደን ማለት ረፍቲ ናይ ረፍቲ ናይ ሓጎስ ቦታይ ካብዚ ቦታ እዚ ዘውጾ ምንታይ ተልኩም ንሲ ናብታ ኦምርአያ ምጥማታ እግዚአብሔር ብዙ ነገራት በቃሉ ክንኮኖ ዘለና ክንገብሮ ዘለና ተዛሪቡና ስለዚህ በዘይ ምግባርና ንጸላይን ምቹ ወሲዱ ድማ ድላይ ጻወተልና ቅዱሳን አሕዋተይ دهراي كسرانا بزح دهراي دخامنا بزح دهر صارنا بزح دهر بزح نغرات نكسر سلازي انتاي نرقلنا لو مخن نورق زمصالنا ነገር ዲና ዘለና ዘውድቀና ነገር ዲና دهر مرአይ ውድቀት ከም ዘሎ እቲ ፕላን ውድቀት እዩ دهر ውድቀት እውረት ይዝመጽ دهر እውረት ድማ በቃ ዝመርሐካ ሰብኻ ትሕስ بسبب ክትምራት ኮይንካ ገሊኦም ክመርሑካ ድሕርቁ ዘይ ቁርብ ግዜ ክስልችዎም እዩ دهر أب هذا بوتا تسجيها أيتنكسر أصنيها كتنكسر أستخدمين كها بحاسة سلبا ميخات خيد اللهم كل سنة هواتي يسوع كريستوس قويتان أملاخني مرأينا كريستوس يكون متأماتنا كريستوس يكون كريستوس مالت قالوا مالتي نقالو كنت أمت نقالو كالرئيس جمرنا ينترا ممليسو مرأي يكون اندات أمت خيد تصفاتات استنقلنا زبلة قال زبلة كله اندات شبتنا يون اندات شبتنا يون بو اندات صلنا اندات قسقسنا حيلنا اندات حدث قلبتنا اندات حدث سقنا اندات حدث ممليسنا داوت أنا نقدميت نقسقس مالتي آمين بولس تقول سنة حواتي آمين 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 يسوع كريستوس قويتان أملاخني كبرت استحار دقن شليهون هاللويا آمين آمين هاللويا الشي هزكيل أثر تقلت فقد قلت انتايلو كفتو حزقيل أثر تقلت فقد قلت أتاود سب نسخة أما أكل علاويت بيت تنبر اللغة علاويت بيت يوم أمو علاويت بيت يوم أمو أنتي نمر أي زلوم أنتي نمر أي زلوم زي رأيو أذان كأ نمسمع زلوم زي سمو يوميلو اللهم قرصان أتاود سب نسخة أما أكل علاويت بيت تنبر اللغة علاويت بيت يوم أمو أنتي نمر أي زلوم زي رأيو
አዛን ከአ ንምስማዕ ዘለዎም ዘይሰምዑ እዮም ኣለዎም ግን ኣይሰምዑን ኣለዎም ግን ኣይርእዩን ይብላሉ አላህም ቅዱሳን ኩሉ ጊዜ ኃጢአት ኣብ ዘለዎ እውረት ኣሎ ክሊር ዲው ጸሬልኩም ኣሎ ኃጢአት ኣብ ዘለዎ ዕልወት ኣብ ዘለዎ ውድቀት ኣብ ዘለዎ ትእዛዝ እግዚአብሔር ኣብ ምፍራስ ኣብ ዘለዎ ኩሉ ጊዜ እንታይ ኣሎ ውድቀት ኣሎ እስከ ውድቀት ኣሎ በሉ ምርአይ የለን በቃ ውድቀት ብድሕሪ ዘሎ ውድቀት ሕጂ ሓደ ነገር ይግለጸልኩም ኣሎ የእንቱም ከም ዝክፈታ ከም አምላክ ከም ትኾኑ ህማን ጽቡኡን ከይትፈልጡ ኢልዩም በርከቶ ኣይትሞቱን ይኹም ኢሉ አቢሉ ዲዋዶ ሐቀይ ድሕሪ ውድቀት እውረት ይመጽ ክብሪ እግዚአብሔር ተቀንጢጡ ከይዱ ክብሪ ዝነበሮም ናይ እግዚአብሔር ክብሪ ሄዋንን አዳምን ሓደ መዓልቲ ሓፊሮም ዘይፈልጡ ሓኒኾም ዘይፈልጡ ክጠማመቱ ጀሚሮም ህፍረት ዝበሃላው ጀሚሩ ሰብ ልብስ ዝበሃላ ይፈልጥኒ ቆጽልን ቆጽሊ ክክደኑ ዝጀመሩ አውዮም ልብስ ዝተጀመረ አውዩ ክዳን ዝተጀመረ አውዩ ህፍረት ዝመጽ አውዩ ክብሪ እግዚአብሔር ስለዝኸደ ተንኮል ዝመጸ ኮሙ አይነት ሐሳብ ዝመጸ ሄዋን ኩሉ ጊዜ ክሪአ ኮሎ ኮሙ ሪእዋ ዘይፈልጥ ኮሙ ጠሚትዋ ዘይፈልጥ አውዩ በቃ የእንት ተኸፊቱ ክፍአት ናይ ሰይጣን አትዩ ካለ ምርአይ ኮይኑ ካለ ምጥማት ካለ እንት ተኸፊቱ ካለ ትን ክብሪ ዝተዳለወ ክብሪ ዝጥምዝ ነበረ እንቲ ንግዚአብሔር ዝጥምዝ ነበረ እንቲ ንካለ ዘይጥምዝ ነበረ እንቲ ናይ እግዚአብሔር እንቲ ተነቂሉ ናይ እግዚአብሔር ክብሪ ተነቂሉ ምስከደ ትናይ ሰይጣን የእንት ምስተገጥመትና ሐሳብ ሰይጣን ትሰማይ ናይ ሰይጣን ምስመጸግን ሄዋን አዳም ምስበለቶ ቆጽሊ ክደሊ ጀሚሩ ሕፍረቱ ክሽፍን ቅድም ሕጂ እኮ ሓኔኾም ኣይፈልጡን ሓፊሮም ዘይፈልጡ እኮ እዮም ቅዱሳን ኣሕዋቲ ክብሪ ዘለዎ ዘበለ ሁሉ እዚ ሁሉ የለን ክብሪ አምላክ ኣብ ምልባስ ኣብ ዘለዎ ስፍራ እዚ ሁሉ ክፍአት የለን ክብሪ እግዚአብሔር ዝርኡ ሰባት እዚ ሁሉ ክፍአት የለን እዚ ሁሉ ነገር የለን ክብሩ ዝናፍቁ ገጹ ዝርኡ ኣብ ሕዋቶም ክፍአት ኮነ ተንኮል ኮነ ይብሎምን በቃ ብጽቡቅ እንትዮም ዝርኡዎም ከምትን አምላክ ዝርኡዎ ኮም እዮም ዝርኡ ከምትን አምላክ ዝጥምቱ ኮም እዮም ጥምቱ ሰማያም ጽሩዩ ኮሙ ክፍአት ይብሎም ኮሙ አይነት ጥምት ይብሎም ኮሙ ዝዳሎ ማይንድ ይብሎም ተማይንዶም በቃ ሰማይ ዝበሎም ሰማይ ዘራአዮም ሰማይ ዘጠመቶም ናብ ኡጥራዮም ዝግስግሱ ናብ ኡጥራዮም ጥምቱ ናብ ኮሙ አይነት ቦታ ከእቶም ኮሎ ዚያስ አድራሻ ይኮነትን ዚያስ ቦታ ይኮነትን ዚያስ ሰፈራ ይኮነትን ዚያስ ናተይ ቦታ ይኮነት ስፍራ ይኮነትን ኢሎም بفتنة يوم سفر زقيرو بفتنة يوم بوتا زقيرو أبناي سفر صلاعي كم زلو أبناي سفر صلاعي سيجنال كم زلو ترديهم بدنقت حفلهم بوتا يقيرو مخنياتو كالمر آيالو ودكت زمت أورت زمت أسلزو خوانا بفتنة السفر يقيرو لومي مخفاتي أنت خوانا لكمي آمين بلو قدسان آمين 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 بلو آمين بلو من نقاف كاب عملاخ كيدلي من نقاف كاب قوصل دلي هاديمو እግዚአብሔር ቅዱስ ትእዛዛቱን ዝሕሉ በቃ በክብሪው አብኦም ዝግለጽ አብኦም ዝወርድ ስለዚህ ልብስ ናይ እግዚአብሔር ናይ አዳም ክብር እግዚአብሔር ነይሩ ክትመውት ይኻ ስለዝበሎ ልክ እግዚአብሔር ምስ ኃጢአት ዝምድና ስለዚህ የለ ድምፁ ኻ ቃሉ ኻ ስለዚህ ተአዘዙ ትልብስ እግዚአብሔር ከይዱ ሽዑ ትልብስ እግዚአብሔር ምስከደ ካለ እንት ምስተገጥመ ሄዋን በቲ አዳም በቲ ማዕዶ ኮይነም ማለት እዩ አው እንዳ ፑቲክ የለ አው እንዳ ሳርቱ የለ ቆጽል ክለብሱ ጀሚሮም ማለት እዩ ካለ ሰማይ የትሎም ካለ ሐሳብ የትሎም ማለት እዩ ዛበር ተመስገን ይሁን አሜን ቅዱሳን አሕዋተይ ስለዚህ ኣብቲ ዕልወት ዘለዎ ይእንትለዎም ግን አይርእን እዮም እዛን ኣለዎም ግን ክሰምዑ ይክሉን እዮም ምክንያቱ ተበሪዙ እዩ ውድቀት እውረት ኣሎ እንቶም ተበላሽ እዩ ጠመቶም ጽቡቅ አይኮነን ኣብዚኦም መጽኻ ጎይታ ይብላሎ ተልካ ኣብ ጸሊም እምኒ ማይ መፍሳስ እዩ ኢየሱስ ይብለክሎ ተልካ የለውን እዚኦም አይርእዩ አይሰሙ አይቀበሉ አይስተውሉ አይምርምሩ ዚአቶም በፍቃዶም ርእሶም ሂቦም መጽዮም ስጋብ ዘይተናስሑ ናብ አምላክ ዘይተመልሱ ዚአቶም ክሰምዑ አይክሉን እዮም ክትርትሩ ኸዮም اللهم ቅዱሳን አሕዋተይ ንመን ትዛረባለህ ንመን ትዛረባለህ ምስ መን ትዛረባለህ በዓሉ ክትፈልጥ አለክ ኢየሱስ ክርስቶስ ጎይታን አምላክኒ እዝን ለዎ ኢልካ ሲልካ ይትዛረብ አይ እንት ለዎ ይረአሎ ኢልካ አይ ትዛረብ ካለም ረአይ አለው اللهم ቅዱሳን አሕዋተይ ካለም ረአይ አሜን ኢየሱስ ክርስቶስ ጎይታን አምላክኒ አሜን እስከ ዮሐንስ ተሻዓተ ክፈቱ ላይ ዮሐንስ ተሻዓተ ዮሐንስ ወንጌል ዮሐንስ ተሻዓተ ፍቅደ 30 ተሻዓተ
يسوس دما أنا أتم زيريو ما أنت كريو أتم زريو خا كعورو إيه نابز عالم إذا نفردز مساكو بله كابتم مسؤول زلوا فريسويان هيالو إذا سميهم نحن أورات مخان نادينا بلو يسوس دما أورات أنت تخونس هاتي هاي مخانكم من نيرو حججن نرئي اللونا تبلو اللهم سلزي هاتياتكم صنيعو ينبرالو بلو اللهم قدسان نرئي لنا يمزبلو جن أيرئنيم أنا نتم زيرئيو ما أنت كرئيو أتم زرئيو خا كأورو إيه نبز عالم زي أنت يزوج أخو نفرديز مس أخو بله نرئي لنا سلزبلو نتم زيرئيز مس أخو سهم ترئي الله أمين كابتن فريسا أنت يلو هيا لو زسميهم نحنا أورات مخاننا دينا بلو هجي كم زيجر كات زاربنا يسوس أورات أنت تخونو سي هاتي أتاي مخانكم نيرو أورات تخون أنت مخانكم نيرو هاتي أتاي مخانكم نيرو هجي جن نرئ لنا تبلو اللهم سلزي هاتي أتكم صاني ينبرالو كريو ويك قالوا نود أملاك كمرمر وكريو ويك قالوا نرئ لنا يمزبلو جن أيرينيو زود مريم زود يوسف زود طراب انچيتي احواتو احاتو دو مسانا يلوان زبلو دنكن تأمرات اندا غبره اللهم قدسان احواتي ملكتاتو اندا غلص ابتات مانم كوفيلو كيتمهاره نتمصحف قدوس كفيتو ترتيرو اندا مهاره ملكتو كلنا يسمع اندا تزاربه موخا يوحنس مطمق زمسكرلو منفس قدوس زعرف وسماي تكفيتو بدمص املاح ود املاح مخانس تمسكرلو كريوون كقبلون ايكالون اللهم قدسان احواتي لمون ابوستل مايك ايرتراويو ود غزاوتنا ود كمزي كمزي ابت وشتو سب اندهر نسب تزير اخايو ينت خان دهر اويرو بقى بلبابسو بقطنت برغبدت بغجفي بوي خاسب كتلكو مالتي اللهم قدسنا احواتي بوي خاسب تلكو بو سب تلكو مالت بزداي دغم رايكا بقى هذا خامصي كم يلكم دحاندكم اندا بلد غورورو ارغيدو تمصيكا بقى هذا قالات مليو مصيو ترر كبللكا كلس كمو زمسلكم بزحات اللهم مسغاو ነገር ተራخبو مالتي እዚያቶም ግን ንርኢና ስለዝበሉ ንክርስቶስ ክርኢ ወይ ካሉ ኃጢአቶም ድማ ጸንኢሎ ኃጢአት ዓለም ዝሐድግ ኃጢአት ዓለም ዝወስድ ኃጢአት ዓለም ዘርሕቅ ገንሸል አምላክ መጽፊ ኮሎሲ ምርአይሲ ኢነሞ እውራት እንተ ተኮኑሲ ኃጢአት አይመኮነኩም ነሩ ህጅግን ንርአለና ትብሉ አለኩም ስለዚህ ኃጢአትኩም ጸን ይነብራሉ ክርክቦ ከቀበሉ አይካሉን በቃ እስኻይ ኮንካን ናትና ኢየሱስ ገና ይመጸን በህጂ ክመጽ ስኻ ወድ ማርያም ይኻ ስኻ ወድ ዮሴፍ ይኻ ወድ ጸራብ እንጨይት ይኻ ስኻ ጸራቢ ይኻ ስለዚህ በሉ ክሪው ይካሉን سجن مدحني عالمي تتنبي تفصيم يمصي اللهم قدسان حواتي سلازي مرآي ابزي بلو كل غزي ودقات يزخون ኃጢአቶም ጸኒኡ ይነብራሉ ይለው ክሪኡ ወስለ ዘይ ካሉ ሎም አንቲ እግዚአብሔር ተመስገን ይሁን አብዝ ቦታዚ የእንትኩም ምርአይ ኮነለን እጽልያለሁ ተከፍተ እንትለኩም ግን በኃይል ምርአይ በኃይል ምጥማት ኮነልኩም እጽልያለሁ አሜን አሜን ሃሌሉያ አሜን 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 በኃይል ዝጥምታይ እንቲ በኃይል ዝሪአይ እንቲ ክዋሃባኩም እጽልያለሁ አሜን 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 አይ ሪሲቭ ኢት አሜን ኢየሱስ ክርስቶስ ጎይታን አምላኽኒ አሜን ስለዚህ ብዙሃት ስለዚህ ሪእዮም ከይዶም ወዲኦም ትረክቦም ጀሚሮም መፈጸምታ ዘይብሉ መገድ ወዲኦም ተስፋ ቆሪጾም ተሐሊሎም ሪኦም አይጀመሩን ይግበራሉ ኢሎም ይገብሩ ይኸዱሎ ኢሎም ይኸዱ ገሮም ኢሎም ይገብሩ ከምዚ ኢሎም ይኸዱ ከምዚ ኢሎም ይገብሩ ከምት ኮይኑ ይገብሩ በቃ ጀሚረን ይራቋሪጽዮ ግድ የብሎም በቃ ማለሲ ፈቲኖ ሚለ ፈቲነዮ ይብሉኻ ማለት ዝኾነ ዝራእይዎ የለን ተቀበልዎ የለን ደሰምዕዎ የለን ደሰአልዎ ስእል የለን ዝኾነ ፒክቸር የለን
ብዙ ነገር ጀሚሮም ብዙ ነገር ይሃድጉ እዚያ ፈትኔረ እዚያ ናብዚያ ካት የለው ከምዚ ካ ፈትኔረ ከምዚ ገዲፈዮ ከምዚ ካ ጀሚረ ከምዚ በቃ ሰብዝ ገበሮ ከምዚ ካ ጀሚሮም ኣብዚ ከተማ ከምዚ ኣብቲ ከምዚ ይባሃል ኣሎ ከምዚ ካ እስከ ንኺድ ኣብቲ ሓደ ዓዲ ንኺድ ኣብቲ ሓደ ከተማ ንኺድ ክብሉ ትረክቦም ስለምንታይ ስለዘይረአዩ እስከ ስለዘይረአዩ በሉ ምርአይ ኣብ ዘለዎ ንቁራጽ የለ ምርአይ ኣብ ዘለዎ ግን ጀሚርካ ምፍጻም ኣሎ ቅዱሳን ኣሕዋተይ ነገርካ ሁሉ ከመይ ይኸይዳሉ ከመይ ይወርዳሉ ከመይ ድይባሉ ከመይ ትገብሮለካ ከመይ ኩሉ ነገርካ ሁሉ ሐሳብካ ሁሉ ጉልበትካ ሁሉ አቅምካ ሁሉ ኢንቨስቲካ ትገብረሉ ኣብቲ ዝረአኻዮ ቦታ ምልክቱ አሜን ሃሌሉያ ኢየሱስ ክርስቶስ ጎይታን አምላኽን ስለዚ እዚኣቶም ንርኢ ኣለና ስለዝበሉ ጎይታ ፈሊጦም ወዲያው እወ ስኹም ዳ ትርእዩ ኣነ እቶም ዘይርእዩ ምእንቲ ክርእዩ እቶም ዝርእዩ ከዓ ከዓውሩ እየ ናብዚ ዓለም እዚኣ ንፍርዲ ዝመጻእኩ ኢሉ ኣለኹም ቅዱሳን ኣሕዋተይ እቶም ንርእይትና እትብሉ ዘለኹም ንዓይ ክትርኢ ስለ ዘይትኽእሉ ፍርድኹም ጸኒዑ ዝነብር ሓጢኣትኩም ጸኒዑ ዝነብር መወዳእታኹም ፍርድኹም ሞት እዩ ስለዚ እቶም ዘይርእዩ ግና ካብ መጀመርታ ኣይንርእን ኢና ኣይረአየናን ዝብሉ ግን ንዓታቶም እንቶም ከፍት ኢለ መጽእ ዘለኹ ይብላ ኣሎ ስለዚ ንሕና ዕውራት ማለት ካዲኡ ኣይንርእና ማለት ካዲኡ ከምኡ ተትብሉ መሓሸ ዕውራት ተትኾኑሲ ሓጢኣትኩም ሓጢኣት ኣይምኾነኩምን ነይሩ ሕጂ ግና ንርኢ ኣለና ትብሉ ኣለኹም ስለዚ ኢሎም ሓጢኣትኩም ጸኒዑ ይነብር ኣሎ ህድገት ሓጢኣት ክረኽቡ ይከኣሉን ሓጢኣቶም ክፍወስ ኣይከኣለን ሓጢኣቶም በቃ ምንም ክሕደግ ኣይከኣለን እምነት ካብ ምስማዕ ይስከበሉ ምስማዕ ብቃል ክርስቶስ እዩ ክሰምዕዎ ስለዘይከኣሉ ክቅበልዎ ስለዘይከኣሉ ሓጢኣቶም ድማ ጸኒዑ ይነብር ኣሎ ኣነ ንሱ ይብሎም ኣሎ ኣነ ኣልፋ ኣነ ኦሜጋ ኣነ እቲ ዝነበረ ዘለኹን ዝመፅን እሱ ኣነ እቲ ዝለኣኸኒ እቲ ልኡኽ ኣምላኽ እቲ መድሃኒ ዓለም እቲ ሓጢኣት ዓለም ዘርሕቕ እሱ ኣነ እንዳበሎም ድንቅን ተኣምራቱን እንዳረኣዩ ዛበር ተመስገን ይኹን አሜን እሳቶም ግን ክርእይዎ ይከኣሉን ሎማ ኣንቲ የእንቲ ምክፋት ይኹን በኢየሱስ ስም ኣብዚ ጉባኤ እዚ ኣሜን ኣሜን ቅዱሳን ኣሕዋተይ አሜን ኢየሱስ ክርስቶስ ጎይታን ኣምላኽን እዩ ካብ ክሳር ኢኹም ተምልጡ ቅዱሳን ካብ ከምዚ ህይወት ብጣዕሚ ዘድክም ብዘይ ምርኣይ ምምልላስ ብጣዕሚ ናበይ ከይዳኸ ከመይ ጌራ ከመይ ትገብሩላ ከመይ ይገብሩለው ከመይ ይኹኑለው ከመይ ንግበር እንታይ ንግበር ሕጂ እንታይ ኣምፅኦም ሕጂ እንታይ ነምፅእ ከምኡ ደምፅኦም ከምኡ ነምፅእ ኣብ ውድድር ኣብ ሕልኽ ኢኻ ትነብር ኣብ ናይ ሰብ ረኣይ ትነብር ኣብ ናይ ሰብ ስራሕ ትነብር ኣብ ናይ ሰብ ነገራት ትነብር ጌጋ እዩ ኢየሱስ ክርስቶስ ጎይታን ኣምላኽን እዩ አሜን ክብሪ ይኹን ዚ ጎይታ ሓንቲ ቃል ከንብብ እሞ ሳልሳይ ፓርት ጽባሕ ክገብር ጽባሕ ረቡዕ ዝመጽእ ዘሎ ሳልሳይ ፓርት ክንገብር ኢና ማለት እዩ ዛበር ተመስገን ይኹን ኣሜን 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 ዝሓለፈ ናይ ዝሓለፈ ሰሙን ኣብ ዩቱብ ኣለኩም ከይድኩም ረኣይዎ ዛበር ተመስገን ይኹን ዝመመልኣት እዩ ማለት እዩ ዩኒቨርሳል ሜስር እንዳረኣትኩም ኣብኡ ትረኽቡ ኢኹም ትምህርቲ እሺ ካልኣይ ነገስ ምዕራፍ 6 ካልኣይ ነገስ ምዕራፍ 6 ሞ ክፈቱለይ ካልኣይ ነገስ ምዕራፍ 6 ፍቕዲ 15 ኣብዚ ረኣዩ ዘገርም ቃል ኢኹም ክትርእዩ ኣብዚ እንታይ ትርእዩ ሰብኣይ ርኢን እዩ ኣድጊ ግን ክትርእያ እግዚኣብሔር እንታይ ጨንቆ ድዩ እሺ ረኣዩ ሶሪ ዝሕልቁ 22 ክብል ዝሕልቁ 22 ፍቕዲ 21 ስጋብ 34 ኢየሱስ ክርስቶስ ጎይታን ኣምላኽን ዝሕልቁ 22 ካብ 21 ስጋብ 34 በልዓም ከዓ በጊሓት ተንስአ ኣድጉ ጽዒኑ ድማ ምስቶም ሹማምቲ ሞዓብ ከደ ንሱ ስለዝኸደ ድማ ኩራ ኣምላኽ ነደደ ንሱ ኣድጉ ተወጢሑ ክልተ ገላው ከዓ ምስኡ ኸዱ ከለዉ መልኣኽ እግዚኣብሔር ክክልክሎ ኣብ መገዲ ደው በለ እታ ኣድጊ ድማ መልኣኽ እግዚኣብሔር ምሉሕ ሰይፊ ኣብ ኢዱ ሒዙ ኣብ መገዲ ደው ኢሉ ረአየት መን እያ ትርኢ ዘላ ኣድጊ እስከበሉ አድጊ ዛበር መስገን መልኣኽ እግዚኣብሔር ክክልክሎ ኣብ መገዲ ደው ኢሉ እሱ ይረአየን እታ ኣድጊ ግን
أتأرج دم ملاك زيابير ملوح سيفي أب إيدو حيزو عم قد دويلو رأيت أتأرج خا كم قد دي أغليسا نافقرات أبي لا خدت بل عم دم نتأرجي نام قد كملسا وقع تأرجي رئة زخدو زلو مقدت عنا زي بلو مقدس لزخونة تسمامي إيوه زخي زلو سناي مقدس لزخونة صبو مقدس لزيكونة اجزيابير كمل سودليو لنا اجزيابير تأزاز سلزي سمأ كاب اجزيابير تأزاز وصعي خي سلزنبرة ازنو سلزي حابو اجزيابير كزاربالو بزخ المقدي يزاربالو نعادي ينتا خفيتو الله نينتي نتا توطي حواز خي زلو عادي عادي اسم الآخر آي بلنا له مصحف قدس مولو سيفي أب إيدو زحازة ملاك زي أبيهر أما قد دويلو رأيت بكا من أرجي تأرجي خا كم قد أغليسا نابقرات أبي لاخدت بل عم دما نتا أرجي ناب مقدي كملسا وقع مغنياتو تعنا زي بلو الوت زلو وركا زلو مأزاز زي بلو مقدي كيس لزنبرا كري كالن أويري زلو سلازي اجزي أبيهر كملسو مسدلي كريوس لزي كاله ولا نتمل أكون كريوس لزي كاله زي أبيهر بكا مرأي سلازي سعانة سب بتا أرجي جيرو كرد أدلي اجزي أبيرسي ما أرى كندي شجر قدسان حواتي كمل سنة دليو مرأي ناس لز أورا بمن تاي مكري إنتنا كفيتو قلعو كريئنا تبلا يلنا نحن أبكال عالمي نازل لنا إذا سبزي كريس لزي كاله إذا سبزي كتمس لزي كاله ما قدو دما جيجا ما قديس لكيس لزنبرا كريئي كلني جن أبزبو تازي يأنت أرجع خفيتو نزل سبزي كزاربو كلون ري تأرجع رياتو السوم استأرجع بأس جميرو نتأرجع وقع وابك فقدي سنة 4 رايبو ملاك زي أبير كا أم مونغو أتاكل تويني بزي مندق بتي دما مندق أبزلو و كعتيت مجد دوبله تأرجع ملاك زي أبير ريا نبت مندق تسقط نقري بلعام دما نبت مندق الرات أمتو نسخة مملي سنتا جبرة وقع واي واي بلو قدسان واي زجر قدسان حواتي سجاب كمزي عويرو تكل زي كونه مقدق زيابير كمل سوس لزدلي قال سالو زيابير نزا ادغي انت خفيتو سي زخونو زلو زبل كله يغلصلنا له مالتي سلازي نتا ادغي كوقع كله اساخه نتي ني املاك سبوسيدا مستمندق بقى الراص ميلكاي قالت تردو الى تنقح الى بقى አይነቀህን ሃሌሉያ ኢየሱስ ክርስቶስ ጎይታን አምላኽን እትመል አኽ እግዚአብሔር ድማ ከም በሐድሽ ንቅድሚት ሓሊፉ ንኤማን ወይ ንጸጋም እተግልስ ኣብ ዘይብላ መገዲ ኣብ ጸቢ ቦታ ደው በለ እተ ኣድጊ ኸኣ መልአክ እግዚአብሔር ሪኣ ኣብ ትሕቲ በልዓም በጥ በለት በልዓም ድማ ኮሪው ተናደደ ነታ ኣድጊ ኸኣ ብበትሪ ወቅዓ فقد إسران شمونت شو እግዚአብሔር አፍታ አርጊ ከፈተ እስከ አፍታ አርጊ ከፈተ በሉ አፍታ አርጊ ከፈተ ትግርኛ ክትዛረብያ ማለት ኢየሱስ በቃ መስማዕታ አቢና አርጊ ክትዛረበና ክትጅምርያ ማለት በቃ እግዚአብሔር ቃልስ ይዘሎ ብዙ ቦታ እዚ በልዓም ከአነታ አርጊ አፋ ከፈተ ንሳ ድማ ንበልዓም እዚ ሰለስተሳ ዘወቅዓኻኒ እንታይ ገረካ አይበለት ትግርኛ ተዛሪባ አርጊ እንታይ ገረካ ሃሌሉያ እዚ ሁሉ ተወቅዓ ንዘለኻስ እንታይ ገረካ ኢላ ክትሓት ጀሚራ ክብል ጀሚሩ እንታይ ገረካ ተወቅዓ ንዘለኻ እሺ ምላሽ በልዓም ከአነታ አርጊ ስለ ዘላገጽክለይ ሴፍ ኣብ ኢደይ እንተ ዝሕልወንስ ሕጂ እኳ መቀተልኩ ይበላ እታ አርጊ ድማ ንበልዓም ኣነ ክሳ እዛ መዓልቲ እዚኣ ነዊሕ ዘበን እተወጣሕካኒ አድግኻ ደይኮንኩን ከምዚ ክገብረካዶ ልማድ ነይሩኒ በለቶ ንሱ ከዓ ኣይፋልክን በላ ሽዑ እግዚአብሔር እንቲ በልዓም ከፈተሞ መልአክ እግዚአብሔር ኣብ መገዲ ደው ኢሉ ምሉሕ ሰይፊ ከዓ ኣብ ኢዱ ረአየ ፍግም ኢሉ ድማ ብገጹ ተደፍአ መልአክ እግዚአብሔር ከዓ ስለምንታይ ኢኻ ነዛ አድጊ ሰለስተ ሰዕ ዘወቅዓኻያ እዛ መገዲ እዚኣ ኣብ ቅድመይ ቅንዕቲ ኣይኮነትን እሞ እንሆ ክክልክለካ ወፃዕኩ በሎ እታ አድጊ ከዓ ሪኣትኒ ሰለስተ ሰዕ
ካብ ቅድመይ አልገሰት ካብ ቅድመይ እንተ ዘይተልግስ ንኣኻ ብህይወት ሓዲገ ንኣኻ ብህይወት ሓዲገ ንኣኻ መቀተልኩኻ ነይረ በለቱ ብሎ በልዓም ድማ ነቲ መልአክ እግዚኣብሔር ንምክልካለይ ኣብ መገዲ ደው ከም ዝበልካ ኣይፈለጥኩን እሞ በደልኩ ሕጂ ከዓ ብጉሄይ እንተ ኮይነስ ዝጉሄየካ እንተ ኮይኑስ እመለስ በሎ አላሁም ቅዱሳን ኣሕዋተይ ሃሌሉያ አሜን ኢየሱስ ክርስቶስ ጎይታን ኣምላኽኒ አሜን እግዚአብሔር የእንተ አድጊ ከፊቱ መልአክ ስጋብ ዘርኢ እግዚአብሔር አፍ አድጊ ከፊቱ ስጋብ ዝዛረብ ዝገበረ እንታይ እትልኩም እቲ ዝኸዶ ዘሎ መገዲ ክፍኣትን ስለዝኾነ ንእግዚአብሔር ከዓ ክሰምዖ ስለዘይከኣለ ናይታ አድጊ ምላሽ ግን ደስ ይዘብለካ ዛበር ተመስገን ይሁን ተአድግሲ ድማ ንበልዓም ኣነ ክሳዕ እዛ መዓልቲ እዚኣ ነዊሕ ዘበን እተወጣሕካኒ ኣድግኻ ደይኮንኩን ከምዚ ጌረካ ዶ ልማድ ነይሩኒ በለቱ ንሱ ከዓ ኣይፋልክን በላ እሞ ሓደ ነገር ኣሎ ምርምር ሓደ ነገር ይርአ ኣለኹ ሓደ ነገር ብቅድመይ ዝከትረን ኣሎ ዝኣክተን ኣሎ የእንትኻ ክፈት እያ ትብሎ ዘላ ምርኣይ ይኹነልካ የእንትኻ ክፈቶ ጠምት እያ ትብሎ ዘላ ከምዚ ጌረካ ዘይፈልጥ ድሕር ኮይነስ ዘበርግገን ኣሎ ዝሕድመን ኣሎ ገለ ነገር ኣሎ ርአ ኣስተውዕል እያ ትብሎ ዘላ ሃሌሉያ እግዚኣብሔር እንቲ በልዓም እንታይ ገበረሉ ምስ በለ ምስ ነቅሐ ማለት እንታይ ኢኻ ዘለኺ ምስ በለ እግዚአብሔር እንቲ በልዓም እንታይ ገበረሉ ከፈተ እሞ መልአክ እግዚአብሔር ኣብ መገዲ ደው ኢሉ ምሉሕ ሰይፊ ከዓ ኣብ ኢዱ ረአየ ፍግም ኢሉ ድማ እንታይ ገበረሉ ብገጹ ተደፍአ መልአክ ድማ ትሪዛልት ነጊሮ መልአክ እግዚአብሔር ከዓ ስለምንታይ ኢኻ ነዛ ኣድግኻ 3 ሰዓት ዝወቃዕኻያ እዛ መገዲ እዚኣ ኣብ ቅድመይ እንታይ ኮነትን ቅንእቲ ኮነትን እሞ እንሆ ክክልክለካ ወፃእኩ በለ ኢየሱስ ክርስቶስ ጎይታን ኣምላኽኒ አላሁም ቅዱሳን ኣሕዋተይ ክክልክለካ እንታይ ገብርኩ ወፃእኩ ጅወፂኡ ከሎ እቲ መልአክ ተላኢኹ ከሎ ካብ እግዚአብሔር ክሪኦ ስለዘይከኣለ ግን እግዚአብሔር ዝኸደሉ መገዲ ግን ነቲ ኣድጊ የእንታ ከፊቱ ከበርግጋ እሳቱ ኺላ ተተኣቱ ነይራ ህይወት በልዓም መጠፍአ ነይሩ ማለት እዩ እሳ ግን በቃ ተሓድም ነይራ ተልግሶ ነይራ በቃ እሳ ስለዘልገሰት እቲ ኣድጊ ከዓ ሪኣትኒ 3 ሰዓት ካብ ቅድመይ ኣልገሰት ኢሎ ካብ ቅድመይ እንተ ዘይተልግስ ንዓ ብህይወት ሓዲገ ንኣኻ መቀተልኩኻ ነይረ በለቱ እቲ ኣድጊስ ንምድሓንካ ኮይና በዛ ኣድጊ ኢኻ ድሒንካ በዛ ዘበንካ ሙሉእ ተሰከመትካ ዘገልገለትካ ኣድጊ ባኢኻ ድሒንካ ውይ እግዚአብሔር ብኣድጊ ገይሩ ምድሓን ገብረሉ ከሎ በታ ኣድጊ ገይሩ ከድሕኖ ከሎ እግዚአብሔር ምድሓን ክመፅእ ከሎ ብኩሉ ይጥቀም ቅዱሳን ኣሕዋተይ ብዘሎ ይጥቀም እግዚአብሔር ተመስገን ይኹን በዛ ኣድጊ ገይሩ ንበልዓም ከድሕኖ ከሎ ስለዚ እታ መገዲ እንታይ ኮነትን ቅንእቲ ኮነትን መገድና ቅንኦም ዘይኸውን እግዚአብሔር ይደልየና ተኮይኑ እግዚአብሔር ይጥቀመልና ተኮይኑ እግዚአብሔር በቃ ቅንኦ ዘይኮነ ነገር ክንገብር ከለና እግዚአብሔር ኣቀዲሙ ብዛረበሉ መገዲ ይዛረብ ስለዚ መጽሐፍ ቅዱስና ክንጅምር ከለና እግዚአብሔር ብተፈላለየ መገዲ ጀምር ይዛረብ ኢልና ደቂ ሰባት ግን እንታይ ገብሩን የሚላ ኣይስተውዕሉን እስከ ክፈቶ ቅዱሳን ኢዮብ 33 ፍቅዲ 14 እዚ አንቢበ ወዲ ኣለኹ ዝመጽእ ዘሎ ሰሞ ክንቅጽል ኢና ስለዚ ናይ ህልምን ናይ ራእይን ጸጋ ምምላስ ስለዝኾነ ህልምኹም ክምለስ ተኮይኑ ራእይኹም ክምለስ ተኮይኑ እዚ ነገር ክኸውን ኣሎ ኢዮብ 33 14 ስጋ 15 ኣምላኽ ሓንሳእን 2 ሰዓን ይዛረብ ሰብ ግና ኣየቃልብን እዩ እግዚአብሔር ክንደይ ይዛረብ ሓንሳእን 2 ሰዓን ይዛረብ ጽሑፍ እዩ ሰብ ግና እንታይ ይገብርን እዩ ኣየቃልብን እዩ ሕጂ እግዚአብሔር በዛ ኣድጊ ገይሩሲ 3 ሰዓት ተዛሪቡ 3 ሰዓት ከቲርዎ እቲ ሰብ ግን ከቃልብ ኣይከኣልን 3 ግዜ ከዓ ሓሪምዎ እዩ ስለዚ ፍቅዲ 15 እንታይ ኢሉ ብሕልሚ ብናይ ለይቲ ራእይ ንሰብ ከቢድ ድቃስ ምስ ወደቀ ኣብ ዓራቱ ምስ ደቀሰ ይዛረብ ሕጂ ብመልአክ ክዛረብ ጸኒሑ እግዚአብሔር ከዓ ብሕልሚ ብናይ ለይቲ ራእይ ንሰብ ከቢድ ድቃስ ምስ ወደቀ ኣብ ዓራቱ ምስ ደቀሰ ኣሜን ቅዱሳን ኣሕዋተይ ብሕልሚ ብራእይ ይዛረቡ እንታይ ይገብር ክመልሶ አላሁም ቅዱሳን ይዛረቡ ምቅላብን ምስተውዓልን ግን ናይ መንገዲ እዩ ናይ ሰብ ግደ ክኸውን ኣለዎ
تزيلخ لك كم تعدقي زهر ما زنبره زكتكت زنبره نحناون مس ماناجرنا دينا مس سبيتنا دينا مس سبعينا دينا مس دقنا دينا مس سرحنا دينا مس مغلاغلتنا دينا مس معايتنا دينا مس ننبرو سبا دينا مس غربيتنا دينا مس ما نمسب كنغاچو كنو علينا مكنت زي تخون مقدي كنكير كلنا عويرنا كنكير كلنا صلاي ابز مچو بوتا ايتيو دوعوا كبلنا እግዚአብሔር ግን بززاربلو مقدي تزاريبنا كنستوعل ስለዚህ ከአልና የእንትና ክሪአስ ስለዚህ ከአላ ይጥምታ ጥራት ዝሆና ምርአይ ስለዚህ የለ ውድቀት ይመጽ ማለት ይሽዑ አብዚ ሰረህ ነረ አብዚ ነረ አብዚ ቦታ ነረ አብዚ ከምዝ ነረ አብ ከምዝ ነረ ነረ ታሪክና እንታይ ይኸውን ነረ የለሁን ነረ ጥራህ ይኸውን ሃሌሉያ እስከ ተፈጸመ በልነ ቅዱሳን ተፈጸመ ኢየሱስ ክርስቶስ ጎይታን አምላኽኒ አሜን ስለዚህ የእንቲ አድጊ ዝከፈተ ጎይታ የእንቲ ናትኩም ካከፍታለሁ ስለዚህ ሰባት ጀሚሮም ወይልኩም አይትጀምሩ ሰባት ገሮም ወይልኩም አይትግበሩ አሪእኩም ዲዩ ከፊትልኩም ዲዩ ዝራአሁም ወለኩም ዲዩ ዛብር መስከን አላህም ቅዱሳን አህዋተይ እግዚአብሔር በህልሚ ብራእይ ዝመስል ከቢድ ቃስ መስወደቀ እግዚአብሔር ከፊቱ ክዛረበኩም በቃሉ ክዛረበኩም በመንፈሱ ክዛረበኩም ልብኩም ከርፎ ካብ አምላክ ዝሆነ ንውሽጥኩም ሰላም ዝስሞ ረፍት ተሰሚዕኩም ዝጀምርኩሞ ግዜኹምን ሰዓትኩምን ነገርኩምን እንተፍሰስኩም ሲ ሰናይ ቅዱሳን አህዋተይ ተዘየለ ኣብ ግዜኹምን ኣብ ሰዓትኩምን ኣብ ሰከንድኹምን ኣብ መዓልታትኩምን ይኹም ትጻወቱ ትውዕሉ ማለት እዩ በዚ ከምዚ ድማ ኣብ ህይወት ክሳራ በዝሕ ኣብ ዘመን ክሳራ በዝሕ ተስፋ ዘይብሉ ናብራት ነብሩ በቃ አኺሉና ማለት እዩ ተስፋ ቆረጽና ነኸው ከምዚ ማለት እዩ ክስተዶ ከምዚ ኮይና ኣነውን ኮሜ ማለት እዩ ትጎረቤትና ኮም ኮይኑ ኣነውን ኮም ማለት እዩ ትኩስቶ ኮም ኮይኑ ኣነውን ኮም ማለት እዩ እንዳበልና ህይወትና ብናይ ሰብ እንዳራአናያ ክንመጽና ብናይ ሰብ እንዳለካናያ ኮም እንዳበልና በቃ ክንመጽእ ኮም ዝባሃል የለን ቅዱሳን አህዋተይ አሜን ቅዱሳን አህዋተይ እግዚአብሔር ይዛረቢ እግዚአብሔር ይእንቲ ከፍት እዩ ስለዚህ ህልምሆን ክምለስ እዩ ራእይሆን ክምለስ እዩ አሜን ሰማያትኩም ብስነጸረ ሰማያትኩም ምጽሬ ርእስኩም ምጽሬ ህልም ይኸውን እዩ አሜን ስለዚህ እልወት ኣብዘሎ ውድቀት ኣብዘሎ ከምዚ ኣብዘሎ ራእይ የለን ምርአይ የለን እውረት ይዘሎ ሃሌሉያ ስለዚህ ካብቲ ዘበነ ጸልማት ስጋብ ዮሐንስ ስጋብ ዝመጽእ ኃጢአትን እልወትን ስለዝነበረ ህልሚ አይነበረን ራእይ አይነበረን ይዝብሎ መጽሐፍ ቅዱስ እልወት ኣብዘሎዎ ክፋአት ኣብዘሎዎ ራእይ የለን ህልም የለን ማንም ሰብ ህልም ይጣፊኡ ተወሲዱ ዝብልተሎ መገድኻ መርምር ጎደናኻ መርምር አይሪእኒ አይሐልምን ይዘለኹ ተልካ ጎደናኻ ክትምርምር ኣለካ ዛበር ተመስገን ይሁን ጎደናኻ ክትምርምር እንዳህር ዘይክኢልካ ህልም የለን ራእይ የለን ከመይልካ ክትርኢ አይነጸርካ ናብዚ አይጸረኻ ናብዚ አብዚ ውፃ እዚ ዓለም እዚ አሪገ አነ ነግረካ ኣለኹ በመጽሐፍ ቅዱስ መሰረት ዘአረገት ዓለም ተበላሽወት ዓለም ያዘላ ዘዓለም እዚ አንታይ ዝኮነ ተበላሽ ያዘላ አሪጋ ዘላ ዓለም በخቢኻ ዘላ መሽምሻ ዘላ ተጠፈ ዘላ ዓለም አኺሉኒ በቃ ፍርደይ በጽሑ ትብል ዘላ ዓለም مساء تسائلك تلخا مساء ديبك تلخا مساء تطفيخ الصراحه قول لي اتبزلا املطو كيدو كاباي اي اتبزلا انا اخيدني اتبزلا صقد ليو تصقو كيدنا تمصقوهم دليو اتبزلا غزي بصيح اتبزلا زمنات نغر يازلا اي كالكون اوريجينال زبحال يبلين طمع يزلني ودي الله تبزلا اسا اللهم قدسان حواتي حجي بزمستي ازخونه قال رئسنا بمرأي ناب املاك الملس يغبأنا اللهم قدسان حواتي ناب املاك اندهر تمليسنا نا املاك الرئو اندهر جميرنا زابر تمسغن يكون نغزيابير كنطمتو اندهر جميرنا مرأي كهوني مالتي مغنياتو ابز قال زي نز عالم تنغرالو نزمص عالم تنغرولو نمصاينا تنغرولو نصبحنا تنغرولو نحجز تنغرولو ناي تمالت تنغرولو ناي زحلفت تنغرولو ناي زمص تنغرولو لبنا كونه حسابنا كونه برفت افويلو كنبر زخل ابز طقلو زلو مصحف بمنبابن بمركابن ابو بمنبارن زركب زلو ناي تسفا قال بمحازن اون امين زخونه بغرهنا كم حصان كوينكا كتبلون كتقبلون امين كتبلو خلخان نعو كتغزون كتززو مس جمركا ابز بوتازي فصيمو ودقت يلن فصيمو الوت يلن فصيمو اورت يلن امين قدسان حواتي زعرف سب
ኣብ ጃፓን ዘሎ ይኮነን ዝዓረፈ ሰብ ኣብ ኣሜሪካ ዘሎ ሰብ ኣይኮነን ዝዓረፈ ሰብ ኣብ ካናዳ ዘሎ ሰብ ኣይኮነን ዝዓረፈ ሰብ ኣብ ሳርሳይ ፕላኔት ኣብ ጁፒተር ስለ ዘሎ ይኮነን ወላ ኣብ ኣስራኔት ፕላኔት ይደይብ ኣብ ማያት እምበር ገዛ ሰሪሑ ዋላ ኣው እረፍቲ የለን ዝዓረፈ ሰብ በዚ ጥቅሉል መጽሓፍ እዚ ዝተባሃለሉ ናይ ተስፋ ቃል ሒዙ ንዑ ተገዚኡ ሰሚዑ ንዑ ኣሚኑ እወ ኣሜንን ኢሉ ብግርህና ተቀቢሉ ምንም ከይውጻሉ ነቲ ናይ እግዚአብሔር ቃል በእሽነት ዘደሃነና ነቲ ናይ ስብከት እሽነት ቃል ተቀቢሉ ብግርህና አሜን እወ ኢሉ ዝቅበሎ ሰብ ተረጋገ ሰብ ንሱ ጥራይ ዝዓረፈ ንሱ ጥራይ ጸላኢ ዘይወተሉ ንሱ ጥራይ ንዓለም እሽነት ዝኾነ ንዓና ግን ኃይለ አምላኽ ዝኾነ ቃል ንሱ ጥራይ አሜን ደቁድሳን አሕዋተይ እስከ ተፈጸመ በሉ እስከ ተፈጸመ በሉ ተፈጸመ ስለዚህ ደግሞ አንቲ ምርአይ ኮነልኩም አይኒ እንት አድግ ከፊቱ እንደህር ዝክልክል አለ ኮይኑ እንታይ ገይሩ ደቅና ዲገሩ ዛረበና ዘሎ አምላኽ በተፈላለየ መገድ ይዛረብ ደቅ ሰባት ግን አይስተውልም ተይሉስ ክነቀ ክነብራ ባላልና ከምታ አድጊ አንተ ስም አንዶ ዘመኔ ሙሉ አገልግለካ እንዴ ሃንት ማዓልተ ሲገለ ይለካ ሳይፈልጥን ተዓዚዘካ እሺ ለካ ይዝኸይድ እሱ ግን ዘይተዓዘዞ አምላኽ ስለዘሎ ነታ ተዕዘዞ ዘላ አድጊ ከእግርግራ ጀሚሩ ሕጂ ስኻን በዓል ቤትካ ተዓዘዝ እስኽን ሰብኣይክ ተዓዘዚ አታ ምን እሰይድኻ ውሉዲኻ ነዲኻ ነቦኻ ናክብር ነገራት ኩሉ ናብ ምእዛዝ ክመጽዩ ነገራት ኩሉ ናብ ምእዛዝ ክምለስዩ ነገራት ኩሉ ናብ ምእራይ ክመጽዩ ኩሉ ዘእዘዘካ ዘብለና ምእዛዝ ዝመጽእ ኣብቲ ንእግዚአብሔር ኣምላኽካ ምእዛዝ ክትመጽእ ከለኻ ኣብኡ እዩ ዘሎ ስለዚ ካብቲ ምእዛዝ ቃል ምስ መጽኻ ግን ናብቲ ኣዊሩ ክቀትለካ ንዝወስደካ ዘሎ ጸላኢ ኣሕሊፉ ተሂቡካ እግዚአብሔር የለኹን ኢሉ ኢዱ ተውጽዩ ጸላኢ ክብለጸልካ መወዳእቱ ውድቀትካ ዝኸፍዕ እዩ ዝኸውን አላሁም ቅዱሳን አሕዋተይ ኢየሱስ ክርስቶስ ጎይታን አምላኽኒ ስለዚህ እግዚአብሔር ሰና የቅዱሳን አሕዋተይ ስለዚህ እግዚአብሔር የእንቲ አድጊ ከፊቱ እንደህር ነዚ ሰብ እዚ ክመልሶ እንደህር ተቃሊሱ ንዓና ክመልሰና እንታይ ይጥቀማል ሎሚ ብምንታይ ይዛረበና ኣሎ እሽነ ዝመስል አድጊሲ በቃ ስማ አንዶ ይሉስ አፋ ከፊቱ ትግርኛ ስጋብ ትዛረብ ኮሙ ጌረካ ፈልጥ አሸጊረካ ፈልጥ ከምዚ ናብ መንደቅ አራጺማቱ ስጋብ ዝሕሞ እግሩ ጌራቶሲ ምንቃ ሐቢዋ وأنت أقول لك بقبر أيرا أيتر عندك هذا الله يقطع بق وأنا من تأخذ قطع نزل لها سجاب تبل أفاك فيتا قال له يرى كاني سجاب تبل سجاب كم أنو خوونك زي أبير يسعره سجاب كم زين دهرت برابيرنا نك إحنا جن زي أبير كبجوننا كده إحنا ناني اللهم قدسنا حواتي آمين أنتنا كفيتو دم ما مسرا إننا من لاش كنه بعلنا السبب زي من لاش شبيو تنبركي هنا أملاخ مهرت حاتيتيو تناسحيو تملسيو آمين قدسنا حواتي زي أبير ننسحا أدل كبنا كله تنبركخ أزلنا يا بوتا إدنا واحد شو ينتنا كفت شو الرأي ثلاث نجبر نتنكروز نبرنا مجد حديقنا مجد زي أبير ندجنا حزنا نقص المالتي الله أنا رقول سان كابت كفو مجدي كابت سلمات مجدي كابت ناي أورت مجدي كابت ناي ودكات مجدي كابت كأورنا كتفعنا زمت مجدي وتسئلنا نبت كريلو زغل بقى تصفنا بزلوه أمين متعينا في شريتنا تصفنا بزلوه تأمتنا ناو الرأينا ناو أمين دك إسرائيل بقى مقابر يبلو مقابر كنت قبرنا أبزي وأنت موسى دهان ديها نمنتها كاب جبت امتحاننا كاب كتما وتحاننا أبزي كن موت أيرا أيون زي أبير إسرائيل لهم كنعان معارن صبان توحز مدري زي زرقلو زي تخلولو زي صعرولو زي حارسولو مدري كمبروم እግዚአብሔር በቃ ሀብታም ዝኾነ ምድሪ ክርስቲዮም እንዳከደ ሆሎ ነዝባሪ አምላክ ግን ክትቀትለና መቅበረ ሲኢንካ አብዝ ምድረ በዳ ክትቀብረና ምጽኻና መቃብር ይራእዮም እሱ ግን ዝራእየሎም ከነአኒ ደቅ እስራኤል ቀረባ ጥምቱ እግዚአብሔር ርሑቅ ጠሚቱሎም ስለዚህ ቀረባ ምጥማት ቀረባ ምርአይ ናይ ቀረባ ምጥማት እንቲኹም አልአላ ቢልኩም ርሑቅ ምጥማት አሜን ቅዱሳን አሕዋተይ ፊቾሪቲ ምጥማት መጻይኹም ምጥማት በቃ ናብራ ደስ ይልኩም ሸውሃትኩም እንዳተከፍተ ሃፒታይት ናይ መንበር ሃፒታይት ናይ ብልዒ ሃፒታይትኩም ናይ ኩሉ ሃፒታይትኩም ተከፊቱ እግዚአብሔር ተመስግን ደስ ይልኩም ትነብርዎ ናብራ ኣብ ቅድሚኹም ክትጥምቱ ብናይ እግዚአብሔር እንቲ ምጥማት ይሆነልኩም ኤርምያስ እንታይ ትርእለኽ ከምቲ ኣምላኽ ዝሪኦም ምርአይ አሜን ቅዱሳን አሕዋተይ እንታይ ትርእለኺ ከመይ ትርእለኽ ዝብል ኣምላኽ ኣብ ዘሎ ስለዚህ እግዚአብሔር ተመስግን ይሁን እስከ ክንጽልይና ኣብ ዝመጽእ ዘሎ ሰሙን ከም መጠቃለሊ ተኽኢልና ክንውድኦ ክንፈትኒና ተዘየለግን ፓርት ፎር ከዓ ክንገብረሉና ማለት ኢየሱስ ጎይታን ኣምላኽ ክንደይ ኣምላኽ ተዛሪቡን ትብሉ እስከ ቪዲዮኹም ክፈትዎ እግዚአብሔር ይባርኩም እዛ ናይ ኣምላኽ ሰብ ድማ ክህባይ ንሳ ክጽልየልኩም እስከ ቪዲዮኹም ክፈትዎ ሓንሳብ ጎይታ ይባርኩም ሃሌሉያ ራቫሺላ ፕራዶስ ክንደይኹም ኣምላኽ ተዛረበኩም ሎሚ
آمين كبرنا الله آمين بيت عزيزي بارك أبوست البركة بارك ስለዚህ ዘይርኡ ሰባት ድርገፍ ገፍ እዮም ዝብሉ ድርገፍ ደፍ ዲና ንብል ዘለና ብትብዓት ዲና ንረግፅ ዘለና ሰንከልከል ዲና ንብል ዘለና ከመይ ኣካይዳና ንኣብርሃም ጠምት ኢልዎ ሎጥ ካብኡ ምስ ከደ እስከ ጠምት ታዛምድር ኢልዎ ብቁመታ ብስፍሓታ ኣብ ቅድሚኻ ኣላ ጠምት ረአ ኣሕሊፈ ይበካ ኣለኹ ኢልዎ ኢየሱስ ክርስቶስ ጎይታን ኣምላኽን እዩ آمين ሎሚ እግዚኣብሔር የእንትሁን ክኸፍቶ ክጽሊ ቪድዮሁን ክፈቶ እግዚኣብሔር ይባረኩ آمين هاليلويا ሓፃር ጸሎት ክንጽሊ ቪድዮሁም ክፈቶ ምሳይ ጸልዩ ቪድዮሁም ክፍታ ብሎ ቅዱሳን ኣጀኹም ካናዳ ዘቕሰነቱ የለ ኣሜሪካ ዘቕሰነ የለ ጅቡቲ ዘቕሰነ የለ መንግስቲ ካናዳ መንግስቲ ኣሜሪካ መንግስቲ ገለመለ መንግስቲ ምድሪ ዘቕሰነ የለን መንግስተ ሰማይ ዘቕሰነ ጥራሕ ዝፈልጥ ኣነ آمين هاليلويا ትላዕለዋይ መንግስቲ ዘቕሰነ ጥራሕ ዝፈልጥ ኣነ ፈንጂ ተኮስ መድፊዕ ተኮስ መሬት ትገልበጥ ትገላበጥ ኣይምልከተንን እዩ ኣነ ኣብ ሰማይ ዘሎ ኣቦ ይገብር ከም ዘሎ ኣነ ከዓ ዝተዋሃብኮ ኣጀንዳ ኣሎ ኣጀንዳ ኣምላኽ እንዳፈጸምኩና ኣይምልከተንን እዩ ኣብ የማነይ ሽሕ ኣብ ጥቃይ እልፊ ክወድቁ እዮም ብእንትኻ ጥራሕ ክትጥምቶም ኢኻ ተባሂሉ ናይ ጻድቕ መገዲ ከም ወጋሕታ ብርሃን እያ ኢልዋ እንዳደመቐት ትኸይድ ጽብቕቲ ብርሃን ማንም ከጸልመታ ዘይክእል ብሩኻት ኣኽዋተይ ምርጫኹም እንታይ እዩ ክሰማምዓኩም ተደልይኹም ይሰማምዓኩም እዩ ምርጫኹም እግዚኣብሔር ምርጫና እዩ ምረጽ ኢልዎ ሞትን ህይወትን ኣብ ቅድሚኻ ኣለዋ መርገምን በረከትን ኣብ ቅድሚኻ ኣሎ ቹዝ ዘ ቤስት ኢልዎ በቃ ስለዚ ምርኣይ ዝመረጸ ሰብ ሎማ ኣንቲ እግዚኣብሔር እንቱ ከፍተሉ እዩ اللهم قدسان እግዚአብሔር ናይ ፍቃድ ኣምላኽ ኣብ ሰባት ክትፍወስ ፍቃድካ ተዘሂብካ ትቤት መይሮ ወሰድኢኹም ወይኹም ናይ ኣምላኽ ሰብ ክፍወስ ደልየ እንታይ ገብረልካ ደሊ ጠፊእ ወደ መስለኩም ኢየሱስ ይሓትት እዩ ዘሎ እንታይ ከም ዘድልዮ ልብን ኩላሊትን ዝምርምር ሰብ እኳ እዩ እንታይ ገብረልካ ደሊ ዝብል ጎይታ ኣብ ዘሎ ልብኹም ኣቕንዕዎ እግዚአብሔር ኣብ ገጽኩም ኣይኮነን ዝርኤኩም ኤርትራውያን ኢኹም ጅቡታውያን ኢኹም ኣይብለኩም ኣብዚ ሰማያውያን ኢኹም ሰማይ ዘላ ኣብዛ ምሳና እግዚአብሔር ተመስግን ይኹን ክፍት አብሎት ቪዲዮኹም ብሩኻት ፍጥን ኢልኩም ሓጻር ጸሎት ምሳይ ክንጽሊ ምስ ሕልምኹም ምስ ራእይኹም ምስ ኣገልግሎትኩም ምስ መጻኢኹም ምስ ቢዝነስኩም ምስ ጀመርኩሞ ምስ ነገርኩሞ ምርኻብን ኮነልኩም መለኮታዊ ጎንፍ ኮነልኩም ክጽልየልኩም ኢየሱስ ክርስቶስ ጎይታን ኣምላኽን ብዙሕ ዝከሰርኩም ሰባት ኣለኹም ኔርና ጀሚርና ፈይል ገይሩ ከምዚ ኮይኑ ትብልዎ ነገር ኣሎ ሃየ ቀልጥፍ ቪዲዮኹም ክፈቱ እግዚአብሔር ተመስገን ይሁን ኣምላኽና ኣብ ዘሎ آمين هاليلويا آمين آمين እንዳ 50 እንዳ 30 አይተኸይዱ ሸኮርተት አይትብሉ እንዳ አምና አረጋ ይኮነ እንዳ ኢየሱስ እንዳ ሚካኤል አይኮነን ኣብዚ አዘላታ መፍትሕ ብለኩም ኣለኹ ኣነ ብለኩም ኣለኹ እንዳ አምና ተክለ እንዳ ሚካኤል እንዳ ኡራኤል እንዳ በልካ ተኸዱ እንዳ ናይ ኣምላኽ ሰብ እንዳልካ ኣብድካ ስለ ዘላ ዛዙም ሽግር የለ እንዳልካ ጥርጥር እንዳልካ ተኣቶ ይኮነን ልብኻ ክፈት ነገርካ ክፍወስ ኣብዚ ተኣዘዝ ልብኻ ክቀንዓካ ኣብዚ ኣብ ጉዳይካ ኣብ ርእስኻ እዩ ዘሎ ኣብድካ እዩ ዘሎ ኣፖስትል ማይካ ናይ ኣምላኽ ሰብ ቃል ኣምላኽ ዲ ክዛረብ ጸኒሑ ቁርአን ዲ ክዛረብ ጸኒሑ ዋላስ እንታይ ክዛረብ ጸኒሑ ቃል ኣምላኽ ዲ በቃ ኣምላኽ ኣብ ዘሎ እንታይ ዲ ክዛረበኩም ጸኒሑ እግዚአብሔር ተመስገን ይሁን ልብኹም ኣቅና ኣቢልኩም ኣይተትፍሩ ልብኹም ህፃናት ኩኑ ልብኹም ከም ህፃን ተዘይኮይኑ ፈጺምኩም ኣይትቀበሉን ኢኹም ህፃን ምንም ኣይፈልጥን እዩ ሕጂ ንእግዚአብሔር ከም ህፃናት ከምዞም ህፃናት ተዘይኮንኩም መንግስቲ ኣምላኽ ኣይተኣቱን ኢኹም ኢሉ ስለዚ ልብኹም ግርህናኹም ክፍኣት ኣይሃልዎ ገርሕታት ኩኑ አሜን ቅዱሳን ኣሕዋተይ ንመንፈሳዊ ዓለም ልብኹም ክፍት ሃምብል ኩኑ በቃ ሃምብል ኩኑ ኢየሱስ ክርስቶስ ጎይታ ካብዚያ ወፂኹም ክሰርቁ ተሓስቡ ዲኹም ካብዚያ ወፂኹም ኃጢአት ክትገብሩ ትደልዩ ዲኹም ስቶፕ ግበርዎ ፕላን ዘሎ ቆፀራ ዘሎ ስቶፕ ግበርዎ ማንም ዘልይኩም ዘበለ እውረ ዘምጻልኩም ዝለቀልኩም ዘበለ ኩሉ ቆፀራ ስቶፕ በቃ መገድ እግዚአብሔር ራይት ለስ ግበሩ ናይ እግዚአብሔር ጎደና ይሓሽ ዋጋ እኳ ዘክፍል ተኾነ ዘለዓለማዊ ምውፃእ ዘለዓለማዊ ምስጋር ዘለዓለማዊ ምጥሓስ ዘለዓለማዊ በረከት በቃ ንኣኻን ንዘርእኻን ንኣልኤትካን ዝኸውን ነገር ክትሓስቡ ኣለኩም እግዚአብሔር ተመስገን ይሁን اللهم ቅዱሳን ኣሕዋተይ ኣብ ዝርአኹም ዝቅጽል ኣነ የለኹ እንዳሓን በቃ እንታይ ገላይ ትበሉ ክሳገር እዩ ሰናይ ተኾነን ኣብ ደቅኹም ጽቡቕ ተኾነን ኣብ ደቅኹም ክሳገር እዩ እዚ ሕሰቡ ቅዱሳን ኣሕዋተይ ኢየሱስ ክርስቶስ ጎይታን ኣምላኽን آمين ኣምላኽ ይዛረበኩም ከም ዘሎ ፍለጡ ኣሜን ቅዱሳን ኣሕዋተይ ናብ ኣምላኽ ተጸጉ آمين هاليلويا ንቃል ኣምላኽን ሸውሃትኩም ክፈትሑ ኣነ ከምዚ ኣይፈልጦን ነይረና ኣምላኽ ቤተ ክርስቲያን ርኤ ዝሓድም ዝነበርኩ ሰብ'i ኣምላኽ ለዊጡኒ ዝመጻኹ
أملاك قالوا لي يهوني قريصوني زمصاخو سبي اللهم قدسان أحواتي إذك قالوا زي كسر حنا قرصنا مسانالو زابرت مس لوم كلبوطنا لوم كقرينا لوم كقنعنا እድል ሂቡና አለው ጎይታ ይባርክ ንማንም ክፈርድ ይኮነ ና እድል አምላክ ደም እንደ ና እድል ጎይታ አብዝሎ እግዚአብሔር አይፈርድ ንፍርዲ አይህወኽኒ በእንቲ ከምድሪኦ በእዛኑ ከምሰምኦ አይህወኽኒ ና እድል አምላክ ምን ይፈልጥ ደሞ አንተ ነገር ካተፈትሑ ምስ ጉዳይ ካትጋጠም ሰብ ትህሉ ምን ይፈልጥ እግዚአብሔር ዛማ አልተ ይወክኸውን ምን ይፈልጥ እግዚአብሔር ዛ ግዜ ይወካኸውን ምን ይፈልጥ تفاتحلو مشجر كمس قداي كمس أملاك تقطع ملو قداي خون مسجلة كفاتحكم مسيح خون أي فلتني مسجلة فتح قبركم مسيح خون أملاك لي أكون خون تفاتحوا زلوا قداي كله هولي مسنجركم كقطعكم مسيح خون تلازي لما أنتي ناتكم معلتها لما أنتي ناتكم مشتها أورث يأكل بك مرأي يفون أبز بوتاز متمات يفون بيسوس متمات بك أت سما يندر أخبك من مللاس خون قدسان حواتي Jesus Christ يوم أما صحاف قدس تمال عند حزن كيدا كتسنان مسكر كوسي داويد زجبرو نجر إيه داويد زجبرو نجر أنت إيجرو تلكمني حزبي أبي الله أبوج السوق أبي الله سبيت كدلي أبي أبكتما حزبي نوج أوتيو نوج سريدو السوق سبيت كدلي سيت أوريا كتف سبيتي كأتو سيت سبعي قتيلو سيت سبعي كوسد كان عزو هنا سبعي اللهم قرسان حواتي إذني أملاك سبستبحاله اللهم قرسان أبيتو ولود وليد الله اتقول لا دوخ اميتو ازي ابي رينا حفو اللهم قدسان حواتي اكزي ابي هر ناي مهرت املاخ مهرت غيرول كالو الو تني املاخ سب ازول لاركا غن ايترفني دو اكزي ابي هر انت مهاري دو داويت تصليو غن اي مهارون اكزي ابي وسيدو اللهم قدسان حواتي اكزي ابي هر لوم انت ابي هوتكم حدش مقراف كجمر دليلو اكزي ابي هر لوم انت حدش نغر ابي هوتكم كجمر دليلو اكزي ابي حدش غدنا كف دليلو عورتي أكل لهم يقرف كود مرأي كون لكم نجركم كم قول أي بلكم الله نجركم كم حساني إجزابير اللي يكومي إجزابير كمرحكم اللي يكومي إجزابير كدقفكم اللي يكومي إجزابير كرداكم اللي يكومي نا إجزابير إيدي اللي يكومي نا إجزابير دقف اللي يكومي مس إجزابير مخان اللي يكومي إجزابير مسجع اللي يكومي إجزابير مبالي اللي يكومي عبو مبالي اللي يكومي قويتا مبالي اللي يكومي مسؤوم تباقر من لقابن اللي يكومي آمين هاليلويا ريهم يسوع كريستوس قويتان أملاخني آمين كبري هونو زقويتا قل سبات الله لبهم أيتترو قدفو زا ساعت زي أناتكم يا زا قزي زي أملاخ ذهبكم قزيا بلوكم الله رحاق سيطان بلو كم بيتروس رحاق ني أملاخ مبر ناي سب مبر ني أملاخ يتحسبن رحاق سيطان بلو جنزب كانكا بلو نبرت كانكا قداي كانكا أنا مس أملاخ يبك تتابيق أي بلو أنا كتابق أكون متي الله تلا إخي زمصاخ أبتكون بزي قدس أملاخ يلأخن الله لأخ مالت أمباسادر مالت ملأكتنيا لأخ ملأكت زلوك لأخ زلوك مالتي تلا إخي متي نعب لك الله እግዚአብሔር ዝኾን ካኹን بزي قدس باستر كون ሽማግለ ትኸውን ትኽእል ኢኻ ኣብዚ መራሒ ቸርች ክትህሉ ትኽእል ኢኻ ሴት ፓስተር ክትህሉ ትኽእል ኢኻ ሴት ሰብኣይ ክትከውን ትኽእል ኢኻ ኣብዚ ዘለኻ ማንም ኩን ኣምላኽ ይዛረበካ ከም ዘሎ እመን لما أنت قرف كاب إنتخا كود كلكا قرف كاب لبخا كود متعاي كون الكان بيت كان زمن كان هيوت كان كل جماري خافت سامك ترخبلو تعسا زي بلونا براك نبر تعسا زي بلو هيوت بعد شكوريا دم بزحت تريم زلخا ما نم عينة زحمة مزيك سبر كايلو مشات آمين my Lord my Jesus my Father آمين هاليلويا thank you Father Lord thank you نصح منفس آمين إرا براديكادو سيلي براندرا دباس هكاتا يلاباس حرقان قطع ناي እግዚአብሔር አይኮነ حرقان ناي እግዚአብሔር قطع ناي እግዚአብሔር አይኮነ زبرت كرا سبعي ጽድቅ ይገብርኒ ዝብል ኣብዚ ትኩሪ ተለኹም እዚ ባህሪ ኣምላኽ አይኮን ሎም ክስበሪ ኣሜን ቁርሳን ሕዋተይ ጽድቅ ኣምላኽ ቢወትኩም ስራሕ ኣምላኽ ቢወትኩም በቃ ሰብኣይ ማለት ሰበይቲ ሰብኣይ አይኮነን ጀለቢያ ስረስ ለዝገብር አይኮነን በቃ ኩራ ዝገብር ሰብ በቃ ምንም ጽድቅ ኣምላኽ አይግለጽኒ ዘብር ተመስግን ይሁን ዝኩር ሰብ ሰብኣውነት ለቢሱ ኩራ ዘዕድም ሰብ በቃ ዝና እግዚአብሔር ባህሪ ይኮነን ዘብር ተመስግን ይሁን ዝተዓደልናዮ መንፈሳዊ ባህሪ አይኮነን ስለዚህ ፍረ መንፈስ ቅዱስ አይኮነን ሎሚ እንቶም ክፍፈት ኣብዘለኹ ቁርሳን ሕዋተይ በሐቂ ዝብለኩም ማዳካ ዲካዶሳ ሰይጣን مسودقهم كساب كريستوس زمص ملعت زمن سغاب زاكل አዳም بزي املاخ نيرو بزي املاخ مخوان كبيد قدسان حواتي قصر يبلكان حصر يبلكان هلاو يبلكان مانم يبلكان በቃ ካይኖ ወካይ ከብር ሰካይ ማለት ተመብረስ ክድይ በካይ አብ ነገር ካ ሁሉ ቀጽረ ይብልካን እግዚአብሔር ይዛረዋል
my lord ሃሌሉያ ሼፓካቶ ሴቴኬ ፕራዳ ሳታያ ላባስ ንጹሕ መንፈስ ተመስገን በሉ ህራይ ክንጽልይ አብይኹም ኣለኹም እግዚአብሔር ክረዳእኩም ክጽልይ ራዲካቶስ ሃሌሉያ ራዲካዳ ሳታያ ላባስ ሪቫሶም ፕራዲካታ ሻታ ካምፕሮዶስ ሴሌ ፕራንድራ ላባስ ሬቬሼሌ ፕራዲካዳ ሳታያ ላባስ ኦ ጎይታ ነመስግነ ካለና እግዚአብሔር ናይ ሰራዊት አምላክ ናይ ሰራዊት ጎይታ አታብሉጽ መንፈስ ቅዱስ መንፈስ أنا እግዚአብሔር አምላክ ቀዳሲ ከከም ዝተጻሐፈ እግዚአብሔር ናይ ሰራዊት አምላክ ናይ ሰራዊት ጎይታ እግዚአብሔር አምላክ ቃሉ ለኢኹ ፈወሶም ከም ተጻሐፈ ናይ ሰራዊት አምላክ ናይ ሰራዊት ጎይታ ነው እግዚአብሔር አምላክ ቃለይ ናብ ዝልእኹ ዘበለ ከይስለጠ ናባይ በፍጹም አይመለስኒ ከም ተጻሐፈ እግዚአብሔር ሎም አንቲ ትዝረትዕ ቃልካ ዘስልጥ ቃልካ እትመስለጥ ዝሆነ ቃልካ እግዚአብሔር አምላክ ብሽም ክርስቶስ ወድኻ እትመዶሻ ዝሆነ ቃልካ ነው ክፈርስ ዘሎ ከፈርስ እግዚአብሔር አምላክ ይትቅጽረብ ዘሎ ክጽረብ እትልብቲ በኢየሱስ ናይታውስም ክልወጥ ዘሎ ክልወጥ ጎይታ ክንቀል ዘሎ ክንቀል ክትከል ዘሎ ክትከል ክምንቆስ ዘሎ ክምንቆስ ክፈርስ ዘሎ ክፈርስ እግዚአብሔር አምላክ ሎሚ ናይ ቃልካ ጉልበት ናይ ቃልካ ኃይሊ በኢየሱስ ስም ጽልይ አለሁ አብዝ ህዝብ ይገለጽ አብዝ ትውልድ ይገለጽ بشم يسوع ناي أورث زمن يأكل بيسوع ناي ودك زمن يأكل بتدقاقامي مودك بتدقاقامي فلرتي بتدقاقامي زي مكعل بتدقاقامي زي مسقوام بتدقاقامي زي معوات بتدقاقامي لقصة بتدقاقامي حزن بتدقاقامي جنكات بتدقاقامي موت بتدقاقامي قلة زغون زبله كله سيابير أملاخي أنا نقرم حليفة يصلي الله أنا قدام حليفة يصلي الله أنا دخام حليفة يصلي الله أنا صرم هزمت الله صار هذا حدكم صار كم تصحافة هللويا زيابير نايس راويت أملاخ بشم كريستوس ودخانا زريتاوي زيابير أملاخي كم زمان بزلوا هانت نفسك كاك زيابير نايس راويت أملاخ بشم كريستوس ودخانا زريتاوي كي تلوتت كي توت نايك على كاقول بات زيابير أملاخي وقويتا بزنا كأتو قبل باك حتم زانب سزيا مدحانك هنا لا نبيتا هنا نسدرا بيتا هنا زيابير نمانم نقراك زيابير بزك على زي كتفوس أبكال كاك كتكلن زيابير أملاخي بشم كريستوس ودخانا زريتاو كتلوت نتصلي الله آمين هاليلويا آمين منفس قدوس منفس قدوس لومي كفلالة زلوو كفلالك زيابير أملاخي كفلالة يزمس أخوز بالك زيابير أملاخي الأملاخ هللويا زفلالي حيلي زستن أنقو عتيو زفلالي هللويا لما أنت أبزعتو عتيو لما أنت نزهز بزي كاب زلقو كوصو كفلاليو زيابير أملاغي مبن لايك هنا اللو أب قدايو أب زمنو زمنو هلو بعورة زمت هجي مرعيك هنا اللو أتابي يتساني هزب القويتا أتاكمي يتساني هزب القويتا زيابير نايس راويت أملاغ أتانتاي نير زب القويتا زيابير نايس راويت أملاغ نايز هزب زي انتي مليس كاكت كفتو هلموم كملس رأيك خون مهلام خون سماياتهم كسري مايندوم كسري نقال أملاغن دلوك خون نمكبال دلوك خون قويتا سب رسوك الرغبكا نقال كاك مقب زعبر نفسي ابران سلك الله نفسي اكزيابير لومي مسكال كازم دناك هلوا ركب كونيكشن هلوا بيسوس سم صلي الله آمين بيسوس سم بيسوس زيابير أملاخي كم تناتا أرجس تزارب كيا زيابير أملاخي لما أنتي دباري خالي إكا خمزي تزارب الله خمو قويتا هللويا إذا نمي كفت قويتا إذا نفسك كفت لب نفسك كفت آمين هللويا آمين يا سراوي تابوي بنازري تبود خاب يسوس آمين معك أفز بالك كاب قدن كاب هيوتو كابز جمر وزبل كله كأله زيابير قد نايت سلمات أجندة نايت سلمات بلان نايت سلمات قوصرة نايت سلمات زيابير زمن جزي ساعة دقيقة سكند زبل كله أفرسكو بناي سمكاي بناي سمكا قلبتكو زيابير مقوهاي محزن زبل دت سبابيهم كودقهم زعكبلهم كافرهم كواردهم زوص منم عينت كفاءات زبل بلان زبل كله بعورة مريحو أبزمتشو أبوتا قتلهم زدل زبله كله بلانات كله دفنكو غدغادات كله قبلكو بيسوع دفنكو بيسوع كريستوس آمين هاليلويا آمين سراويت أملاخ ناي سراويت غويتا كنا إلهم كيغلغلوها بأدباباي كواردهم زدلي كنا إلهم كيسبو كنا إلهم دف تخ إلهم بقى كيغلغلوها صادق كم شدنا بس هيتبع تبيهم كيغلغلوها زيابير أملاخي
كجلجلو نزدليو حيلي نايتا منجست نزدليو እግዚአብሔር ኃይል ክልቀቀሎም በጋሮም መንፈስ ከአቶ እግዚአብሔር ናይታ መንግስት ፓወር ነሆም ዝደክም የዝብርት ከም ተጻሐፈ እግዚአብሔር ድኻሞም ዝእመኑ እግዚአብሔር ሃሌሉያ እቶምና አምላክ ዝጽበይ ግና ኃይሎም ከም ነስሪ ይሕደስ ከም ተጻሐፈ እግዚአብሔር ነቶም ነታት ጽበይ ከነፍስ ንስኻ ሰናይ ስለዝኾንካ እንደገና ምቋም ስለዘሎ ጻድቅ ሸውዓተ ጊዜ ወደቅ ሸውዓተ ጊዜ ድማ ይትንሰእ ከም ተጻሐፈ በዝቅ አለ ዚሎም አንቲ ትንሳኤ ኮነሎም ለቢሶም ቆም ደው ክብሩ እንደገና እግዚአብሔር አምላክ ማንም ዝድገፉ ከህሉ ንአኻ ክድገፉ ንአኻ ክተአማመኑ እግዚአብሔር አምላክ ነታና አኻ ተአሚና ትጽበይካ ነፍሲ ነታና አኻ ተወኪላ ትጽበይካ ነፍሲ ንስኻ ሕሊፍካ ይተባኒኻ ንስኻ ይተዋረዳኒኻ ንስኻ ተድሕናኻ መድሕና ንስኻ ኢኻ ንስኻ ተኽብራኻ ንስኻ ተልዕላኻ ንስኻ ትብጀዋኻ ንስኻ ትዋጋዓላ ኢኻ ጎይታ አሜን እግዚአብሔር ነትክፉ እግዚአብሔር ነቲ ጽቡቕ ዘይኮነ ንሰናይ ትልውጦ ነትክፉ ዝመጸ ንጽቡቕ ትልውጦ كمو نستدلي بروجرام استدل زبلة ودقتهم دليو كفو كوريلهم كفو كزارب بزبلة كله ما نمنا يزهز بزي كفو أدس بزبلة كله نسن نايس لتغيره أمسجنا كله نتكفو ناي لو ويلك أجزابير نتكفو قدنا نصبو لو ويلك أجزابير نشومت نكبرت زيابير نبركت نهابتي نسحاب نحاجوس نمسجنا لعلتا لتغيره أجزابير نهم مخلص حساب صلاة لزي فتصم نهلومي زوردك الكادما حسب كان مخرخان تفصيمو افوي كبلو حزبها كمسغنوها باندبتهم اما سويهم كوينهم كخبروها كمسغنوها سلسم كايلكا غويتا اب قدسان كاس لتغبر كبره بكالو تاي كم نكونا ابي كم زمصانا تاي كم زنبرنا تاي كم زلنا نسخا تفلط يخا غويتا امين اي خا غويتا تحجز يخا غويتا زيابير صدخا يخاليو دغنا فرش زكونه صدخ دغنا فرش زكونه حيلخ دغنا فرش زكونه غلبتك دغنا فرش زكونه عقمخ اب زغوبا ايزي اب نفس وكف سبيلك دخيم اندي امين ارمسن اندي يدل اندي كن اي كالكون زبلو እግዚአብሔር ይካአሉ ተخاليخ كيلካ ተخالي እግዚአብሔር አምላክ ዋልተኻ አኔ ኢልካ كم تداوي زبلو كم زبلو ويتا بنازريتو بودخا بيسوس حيل خاي جهاد قلبت خاي جهاد صدق خاي جهاد منفس خاي جهاد بنازريتو بودخا بيسوس سمصلي الله بزمشت زي ድንቅ ይሁን በዝምሸት زي ተአምራት ይሁን በዝምሸት زي ቅባት ይሁን በኢየሱስ ናይ ሰራዊት አምላክ ናይ ሰራዊት አሜን ሃሌሉያ አሜን እግዚአብሔር ይጽልይ الله እስኻ አሙን ይኸ نحن أقوى أمونات كوينا أنت زي ترخبنا إلو اتقال جن أمون كوينو ينبر كم تصحافة نايسراويت أملاك نايسراويت قويتا اسخا كم قدم كياخ بفقرك قدامي بمهرات قدامي بحيلك قدامي بتعجزتك قدامي بعقلك قدامي يا أخ بفقرك قدامي أي تلوت كان قويتا كم قدم كياخ قويتا آمين لمون كم قدم كياخ زلها قويتا إذا كم زبلة دقز حكنا قويتا سم كبروه يخون لكنا قويتانا مسجنا كلنا دقافينا ردائنا مستملس يملسكم فقاركم مستهبو فقادنيا إزبل كقويتا ناي فقار قويتا كبرنا بكلنا بنقر كله كفرك توسد بقوي خامو تمسجن in Jesus name اسك آمين قدسنا حواتي آمين آمين هاليلويا آمين زرد أبزلو زدقف أبزلو آمين زلال أبزلو زابر تمسجن يهون نسوي لال نسوي دقف نسوي ساقري آمين اسك إداكم مارئني اسك كم زي إداكم مارئني حانسا اتهمنا أملاك زخبرو كم خروان تصوو كلو نجار نسنا يوم كم زدقفهم عين تراترن سناي خاو سناي سناي غاو سناي سناي غا ببحر غا سناي دما تقبرالوها امين اقبازي ودكون يحللون اباصح ونسنكلكل إلومي ودكو እቶምነ አኻ ዝጽበዩኻ አይሎም ናበርተ ክደም ቆዮም ገና ሰናይ ኻው ሰናይ
ሰናይኻ ሰናይ በባህሪኻ ጎይታ ሰናይኻ ሰናይ ድማ ትገብራለኻ አሜን ቅዱሳን አሕዋተይ ሃሌሉያ አሜን ተፈጸመ በሉ ቅዱሳን አሕዋተይ ሎሚ ምክረ አምላክ ኣብ ህይወትኩም ተፈጸሙ ይረዳእኩም አይረዳእኩም አጀንዳ አምላክ ኣብ ህይወትኩም ተፈጸሙ እግዚአብሔር ተመስገን ይሁን አሜን ፕሮፌት ሸማይነሽ እባረካለሁ በጎይታ በኢየሱስ ኃይልናቱ ስልጣንናቱ ጉልበትናቱ ቅብአትናቱ መጎስናቱ ጸጋናቱ ዝኾነ ጎይታ በኢየሱስ ጽልያለሁ እንደገና በመጎስ እንደገና በጸጋ አሜን ትገለጽ ትውጻ ትኺድ ትጣስ ተገልግል እግዚአብሔር ናይ ተአምራት ናብራት እንበር ናይ ተአምራት ይልካ ትገለጽ ኣብ ህይወት ኣብ ቤት ኣብ ዘመና በኢየሱስ ስም ክብርኻን ተአምራት ካን ትረ በኢየሱስ አሜን ስለሆነ ተመስገን አሜን ትቦድኻ በኢየሱስ ተፈጸመ እስከበሎ ተፈጸመ አሜን ኢየሱስ ጎይታን አምላኽኒ አለማዚል ከአቲ خዘለኺ ሓፍት ብርኽቲ ጎይታ ኢየሱስ ተቀበል ብርኽቲ አይ ዶንት ኖ ስኽድኽት መዝሙር ናይ ኦርቶዶክስ ትውልዕልና ዘለኽ ናይ ኦርቶዶክስ ዲ መዝሙር አይ ዶንት ኖ አልማዝዲያ ዋላ መንያ ኢየሱስ ክርስቶስ የፍቅረኪ እዚ እንዳ ጎይታ እዩ አሜን ናይ አምላኽ ሰብ ንኣኽን መንፈስ ቅዱስን አሜን ሃሌሉያ ቅዱሳን ጎይታ ይባረኩም ምስ ፕሮፌት ሰማነሽ ድማ ጸልዩ እግዚአብሔር ተመስገን ይሁን ማክሮላስ ላባጅኖ መሰይ ተባረክ በረከትኩን ሃሌሉያ ራማሳካንቶ በረከትኩን ለና ሃሌሉያ በጌታ በኢየሱስ ስም ይብዛልካ ብሽም የሲፍሬ በጌታ በኢየሱስ ስም ከንት ዘሃብካና እግዚአብሔር ይሃብካ በኢየሱስ ስም ዘሃበይ ወሃቢው ብሽም ኢየሱስ ክርስቶስ ስም ሜዳ ባጂኖ ሞሴካንቶ ዕጽፍ ገሩ እግዚአብሔር ይባርክካ ዕጽፍ ገሩ ይሃብካ ዕጽፍ ገሩ የፍሪኻ በጌታ በኢየሱስ ንብዛሓት ንበረከት አሜን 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 ንብዛሓት ስጋዕ ምድር ዳርቻ በጌታ በኢየሱስ ለይቋረጽ وحايز ماي كم زبالة بقيت هذا يسوس بحايز ماي كبايد ستسي تبز حلي خم زبالة يبز حلقة بقيت هذا يسوس كروستس ماكرو داسيلا باجينو تربا سوبراديكا داساتا يلا باس لين توريغا سالا باغا انترودي اس الفي انترودي اس اكانترو باسي كانترو اس هاليلويا راسا كالا باجينو موس ميلا باجينو موس كانترودي اس اكانترو بارخو كما افكم زوت بركات بارخو ني املاك سب هاليلويا كم تذهبكم هابو وبيسوس كروستس سمي وهابيو ما ساكا